ኤረና። Welcome to Love and Music live from Frankfurt. ከመይ ኣለኹም? ደሓን ዲኹም? I hope you're all well. We are live on YouTube and we are live on Instagram and ተሓጊሰ። ኣነ ተሓጊሰ። ተሓጊስኩም ዲኹም? ኦኬ፣ ስምዑኒ። ሎሚ ናይ ስቶሪ ታይም ክንዕልል ኢና፣ ኦኬ? መሊአን ዛንታታት ኣለና፣ ብናቱ ክንዛረብ ኢና። ሕጂ ናትኩም ኢንፑት ይድልኒ እዩ። ክትድውሉለይ ትኽእሉ ኢኹም ብኢንስታግራም። And ክትፈልጡ ኣለኩም፣ ኣብ ኢንስታግራም ግን ደዊልኩምለይ ኣብ ኢንተርኔት ክትጸንሑ ኢኹም ፎርኤቨር። ትረዲእኩም? ኦኬ። ሕጂ ግን ኣይትሓፍሩን ግን ኮይንኩም በዚ ድወሉለይ፣ ኦፒኒየን ናትኩም ንገሩኒ። ከመይ ኣሎ ናብራ፣ ስድራ ከመይ ኣሎ፣ ኩሉ ንገሩኒ፣ ኦኬ? And ብዩቲዩብ ከማን ትጽሕፉለይ ትኽእሉ ኢኹም። ኣብኡ ግን ጽሒፍኩምለይ ሪስፖንስ ከማን ክህበኩም ይኽእል እየ። ኦኬ? ሶ፣ መን ኣሎ ክዕልል ዝደልየ? መጀመርያ ሰላም ሰላም ክንበሃል ሞ። Willkommen ሊዱ፣ willkommen። ሃይ። ሄይ፣ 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 ከመይ ኣለኹም? ደሓን ዲኹም? ዋው! መጺኦም፣ መጺኦም። ዌልካም። ዌልካም ንዓይ፣ ዌልካም ንዓኹም። ዌልካም ንዩቲዩብ። ካበይ ዓዲ ኢኹም ትድውሉ ዘለኹም? ካበይ ዓዲ ኢኹም ትርእዩ ዘለኹም? Let me see. መጀመርያ ቲም መን ኣለዉ? ሎሚ ሓፍተይ ዊንቱ ኣብዚ ኣላ። ዌልካም ብልዋ። ዌልካም ዊንቱ። ራይዋ፣ ራይዋ። ሄይ፣ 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 ሰላም ብልዮም። ሄይ ደቂ ኤረና፣ ብኢንስታግራም፣ ብዩቲዩብ። ሃይ ደቂ ኤረና። ሄይ፣ መን ካልእ ኣሎ? ኤፍሬም። ኤን መን ኣላ ከማን? ኤስራ። ኦኬ፣ ድሕሪ ኮምፒውተር ኣላ ግን ኣላ። ኦኬ፣ ሕጂ ቲም ኩሎም ሰላም ኢልናዮም ኣለና። ሕጂ ንዓኹም ኩልኹም ሰላም። መን ኣሎ ጥራሕ ሰላም ዝብል ዘደልየ? ኦ፣ ኣለዉ፣ ኣለዉ። ንርኢ፣ ንርኢ። መን ኣሎ ሰላም ዝብል ዘደልየ? መን ፈልጥ? ከመይ ኣለኹም? ሰላም ክንብል ዶ? ኦኬ፣ ፈርስት ፎን ኮል። ሰላም፣ ሰላም ክብለኩም። ሶ፣ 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 ሶ። ኦኬ፣ ደሓን ቁሩብ ንጽበ ኢንተርኔት ኮኔክሽን። ኦኬ፣ ኮኔክሽን፣ ኮኔክሽን። ሃይ። ሃይ፣ ሃይ፣ ኣርእየክን ኣለኹ። ሃይ። ኦ፣ ኢድኪ ድዩ ጥራሕ? ከመይ፣ ከመይ? ጽቡቕ ኣለና፣ ከመይ ኣለኺ? ገጽኪ ኣረና ባ? ኣላ መስገን፣ ከመይ ኣለኺ ንስኺ? ኩሉ እግዚኣብሔር ይመስገን፣ ተሓጊሰ ምሳኺ ክዕልል። መን እዩ ሽምኪ? እሰይ ምቅርቲ። መን እዩ ሽምኪ? መስገን፣ ከመይ ንስኺ? ኩሉ በላ፣ ኩሉ ጽቡቕ። ገጽኪ ኣሎ ድዩ? ኧረ መስመር ሕማቕ ኣሎ። ኦ፣ ኦኬ፣ ኖ ፕሮብለም፣ ኖ ፕሮብለም። ኦኬ፣ ሞ፣ ጽቡቕ ሌላ፣ ደሓር ክንዕልል ኢና፣ ኦኬ? ዊንቱ ከማን ሰላም ትብል ኣላ፣ ረኣያ። ሃይ ሓፍተይ ናተይ፣ ደሓን ዶ? ጽቡቕ ሌላ። ወንደርፉል። ኤን ካመራ ከማን ሰላም ትብል ኣላ፣ ገና ረኣይኒ ዘሎ። ኦኬ፣ ሃኒ፣ ቻው፣ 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 ቻው። ታንክ ዩ። ላቭ ዩ፣ ባይ ባይ፣ ቻው። Oh wait. Oops. Ich habe aus Versehen ausgeschaltet. Sorry. ኣተሓዝለይ። ኦኬ፣ ላይቭ ኣለና መሊስና። ኦኬ፣ ሶሪ፣ ኢንስታግራም። ሶሪ። ኦኬ፣ technical difficulties. It's okay. ኦኬ፣ ሎሚ ብናይ ስቶሪ ታይም ክንዕልል ኢና። ግን ደሊኹም ድወሉለይ ብኢንስታግራም ማለት እዩ። ኤን ኣብኣ እንታይ ትነግሩኒ? እቲ ዛንታ ኣለኩም ድዩ? ሕቶ ኣለኩም ድዩ? ግን ኣይትሓፍሩን ኮይንኩም ገጽኩም ክንርኢ ኣለና። ኦኬ፣ ብዘይ ገጽ ከመይ ገይረ ክዕልል? ኦኬ፣ ሶ፣ ኦኬ፣ ኣትሓዝለይ ንኩልኹም፣ ትመሊስኩም ይቀንየለይ። Thank you so much. ኦኬ፣ ዊንቱ ከመይ ኣለኺ? ኣምላኽ መስገን ቤላ ኣለኹ። ከመይ ኣለኺ ንስኺ? ኣነ ብጣዕሚ ጽቡቕ። ትረኣይ ኣለኺ? Hey ደቂ ኤሬና፣ I hope you enjoyed. ተሳተፉ ኢኹም፣ ጸሓፉላ፣ ምለሱላ፣ comment always፣ and share ከዓ ግበሩ። እወ፣ share and subscribe፣ ያ፣ ፈሊጥኩም ኣለኹም። ኩልኹም ትፈልጥዋ ኢኹም። ኦ፣ ንዓኹም ኸዓ። እስኹም ከማን። Share, like, subscribe፣ ኩሉ። ኦኬ። መን ኣሎ ካልእ ሰላም ዝብል ዝደልየ? ድሕሪኡ ብስቶሪ ታይም ክንጅምር ኢና፣ ኩሎም ምስ ትረሃቡ። ናይ ቆጽራ ሓበሻ፣ ሶሪ፣ ቁሩብ ተደንጊና ሎሚ። ኩሎም ኸዓ ብዛዕባ ገጽኪ ኣለዉ ድዩ ኢልኪ ሓቲትካ ነታ ጓል። ኩሎም ይስሕቁ ኣለዉ። እወ! ሓቀይ እንድየ፣ ሓቀይ እንድየ፣ ብገጽ ክንዕልል ደሊና። ድሓረይ፣ ምናልባት ድሓረይ ክትዝውለና እያ መሊስና። ኦኬ፣ ሊያ ኣማኑ። ገጽኪ ክንሪኦ ደሊና፣ ኦኬ? Let's check. ሊያ፣ ሊያ። ኦ፣ ኮኔክሽን፣ ኮኔክሽን። መን ኣሎ፣ መን ኣሎ፣ መን ኣሎ? ኣቢ ወዲ ተስፋይ። ኣቢ፣ ኣቢ፣ ኣቢ ወዲ ተስፋይ፣ ሰላም። ኣቢ! ሰላም ድዩ? ሰላም፣ ሰላም። ገጽካ ኣበይ ኣሎ? ፕሊዝ። እንታይ እዋ? ኮንዲሽን ትፈልጣ እዋ፣ ኢኻ? ቪድዮ የርእየና ኣሎ። ፕሊዝ። ትሪኦ ኣለኹም? ኖ፣ ገጽካ ክንሪኦ ደሊና። ዋ፣ ገጸይ ዳ። Komm, guck zu mir, guck zu mir, በለ። ዊንቱ ሰላም ትብል ኣላ። ሃይ ሓወይ ናተይ፣ መን ትብል? መን ሽምካ? ኦኬ ድዩ? ኦኬ። ኦ፣ ኦኬ። ኮኔክሽን። ኦኬ። ኤፍሬም ሳን ሙንስተር ኸዓ ሰላም በለይ ኢኺ ኢላ። ንመን፣ ንመን? ኤፍሬም ሳን ሙንስተር ኣብዚ ይጽሕፍ ኣሎ በቲ ዩቲዩብ። ንዑ ሰላም? ሰላም በለይ። ሃይ ኤፍሬም፣ ሃይ፣ ሃይ። ኤፍሬም ሃይ። ሳን ሙንስተር፣ ሃሎ። ሃይ፣ ሃይ፣ ሻውት ኣውት፣ ሻውት ኣውት። ካልእ ሕቶታት ገለ ኣሎ ጀሚሮም ድዮም? ብዘይካ የፍቂረኪ፣ ብጃኺ ባ ሳዕስዕልና፣ ድረፍልና፣ ደርፍኺ ንፈትዎ ኢና ገለ። ኦ፣ ኦኬ፣ ዳሕራይ፣ ዳሕራይ ክንገብር ኢና። ግን ዛንታ ኣለኪ፣ ዛንታ ዘይትነግርና? እወ፣ ስቶሪ ታይም ኣላትኒ። ዓይነት ብዓይነት ክጅምር። ኦ፣ ሓንቲ፣ እታ ሓንቲ መሊአን እየን ዘለዋ። ኦኬ። First of all፣ እንታይ ክነግር ደልየ? Thank you, thank you ደቂ ኤረና። Really የመስግነኩም እየ። ኩሉ ግዜ ትጽሕፉለይ፣ ኩሉ ግዜ ትሓቱ፣ "ሊድያና ሓፍተይ፣ እዚኣ ዛንታ ኣላትኒ፣ እንታይ ክገብር?" That makes me really happy. And ግን ክሕግዝ ግን ክኽእል እየ። I really want to help. So፣ ንጅምር። ሪታ ሓፍተይ ጽሒፋትለይ ደብዳቤ። እንታይ ኢላ? ሊዱ ሓፍተይ፣ ከመይ ኣለኺ? ደሓን ዲኺ? Thank you ሪታ። እግዚኣብሔር ይመስገን ጽቡቕ ኣለኹ። ስሂ ከመይ ኣለኺ? I hope everything is well. ሪታ እንታይ ጽሒፋትለይ? ዓርኪ ሒዛ ኣላ። Yes. ሕጂ ዓርክዓ ምስኡ ክንደይ እያ ዘላ? 2 ዓመት እያ ዘላ። ሕጂ ትፈትዋ እያ። ፋሚልያ ናታ ከማን ዳርጋ ኦኬ እዮም ምስኡ። ሕጂ እንታይ ኢላ? ኣነ ብጣዕሚ እየ ዝፈትዎ፣ ክምርዖ ደልየ ኣለኹ፣ ምስኡ ፋሚልያ ክጅምር ደልየ፣ ናተይ ፕላን፣ ንናተይ ፊውቸር ምስኡ ኣላ እታ ፕላን። ሕጂ ግን እንታይ ኢላትኒ? ዓርከይ ዓድኡ ካብ ዌስት ኣፍሪካ እዩ፣ ካብ ናይጄርያ። ሕጂ ኣብ ናታ ፋሚልያ ሓደ ሓደ ግዜ ከምዚ ሰላም ይብሎ፣ ግን ሓቂ ገጾም ኣይኣርእዩን እዮም። ከምዚ ብድሕሪ ሕቑኡ እንታይ ነግሩ፣ ኣቲ ሪታ ሓበሻ ዓርኪ ደይትሕዚ፣ ሓደ ከምዚ ደይኮነ፣ ከምዚ ካልእ ካብ ጸሊም ደይኮነ እንታይ ኮንኪ ደይትምርዒ ይብሎ ኣለዎ። ሕጂ ንሶም እንታይ ኢሎም? ሕጉስቲ ክትኾኒ ደሊና ኢና፣ ግን ምስ ሓበሻ፣ ምስ ኤርትራዊ ደይትሕዚ ኢሎም ኣለዉ። ሕጂ እንታይ ኢላ? ሓደ ሓደ ግዜ ሬስቶራንት ይኸዱ። ኣብቲ ሬስቶራንት ከምዚ ገይሮም ይርእይዋ። ድሕሪኡ ኣብ ፌስታ ግን ኸይዳ ከምዚ ከማን ይርእይዋ። ወይ ጉድ ይብሉ። ሕጂ እቲ ሰብ ግን ይሪኣ ኮይኑ ብሕማቕ ይስምዓ እዩ። ሕጂ ትጎኺ ኣላ። እንታይ ኢላትኒ? ሊዱ፣ እንታይ ክገብር? ፋሚልያ ናተይ ሬስፔክታ ማለት ቶለሪረን ይገብርዎ እዮም። ከምዚ ቶለሬት፣ ሃሎ ሰላም፣ ከመይ ኣለኻ? ደሓን ዲኻ? ይብልዎ እዮም። ግን እቲ ፍቕሪ፣ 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 ከምዚ ይፈትዎ ገለ ኣይገብርዎን እዮም። ጸሊም ስለዚ ኮይኑ፣ ካብ ዌስት ኣፍሪካ ኮይኑ ከማን። ሕጂ ከማን እንታይ፣ ከምዚ ይጸርፍዎ እዮም ከማን ኢላትኒ። ሕጂ ሓቲታትኒ እንታይ ክገብር። ሕጂ ኣነ ንዓኹም ክሓተኩም እየ፣ ደቂ ኤረና ኣሕዋተይ። እንታይ ክትገብር ሪታ ሓፍተይ? ጸሓፉልና ፕሊዝ፣ ብዩቲዩብ ጸሓፉልና። ድሕሪኡ ንሪታ ንነግራ። ኦኬ፣ ኣብዚ እሞ ሕጂ ክርኢ እንታይ ትጽሕፉለይ ኣለኹም። ሄሎ፣ ሄሎ። Can I call you? Yes, ሳሚ፣ ትድውል ትኽእል ኢኻ በዚ። ግን ሓንሳብ ሕጂ እቲኣ ዛንታ ነጊርና ኣለና እንዲና፣ እንድሕሪኡ ትድውለልና ትኽእል። ኦኬ። ገለ ጽሒፎም ኣለዉ? ዊንታ ሓፍተይ? ጌና ኣይመለሱን ኣለዉ፣ ግን ብጣዕሚ ይተባብዑ ኣለዉ ሊዱ ሓፍተይ። ከምዚ ቆንጆተይ ክትጽብቒ፣ ኣጆኺ፣ ቀጽልዮ እንዳበሉ ይጽሕፉልካ። ኣየ ቀኒየለ፣ I love you ደቂ ኤረና ንኩልኹም ብጣዕሚ። ሕጂ እቲ ዓርካ ካበይ ይብልኪ? ካብ ናይጀርያ። ኦኬ። ሶ ሕጂ 2 ዓመት ኣላ። ንሳ ትፈትዋ እያ። ሕጂ ሓቲታትኒ እንታይ ክገብር። ትፈትዋ እያ፣ ክትምርዖ ደልያ፣ ግን ፋሚሊኣ ምስኣ ክኾኑ ከማን ምስኡ ክትኸውን ሲ? ከምዚ ዋው ኣይኾኑን። ብዙሕ ኣይተሓጎሱላን። ኖ ኖ፣ ስጋ ሕጂ ይነግሩ ኣለዎም ግን ምክንያት ሂቦማ ድዮም? እንታይ እዩ እቲ ምክንያት? ኣይነገርዋን። ኖ ኖ፣ ኤርትራዊ እዮም ደልዮም። ኤርትራዊ ስለ ዘይኮነ። እወ። ሕጂ እንታይ ኢሎም፣ ቆልዑትኩም ከምዚ ክመስሉ እዮም፣ ቋንቋ ትግርኛ ክጠፍእ እዩ ምሻ ኣሎ። ከምዚ ሕጂ ኤርትራ ግን ትኸዱ ኮይንኩም ምናልባት ምሳህ ኣይኸይድን እዩ፣ ናብ ናይጀርያ ክኸይድ ደልዩ፣ እቲ ካልቸር ክሕዝዎ ደልዮም። እሶም እቲ ስድራ ቤት ከ ናይታ ጓል ኣበይ ዓዲ ኣለዉ ኢልክዮም? ኣብ ጀርመን ድዮም ዘለዉ? ጀርመን። ስለዚ ጀርመን ይዛረቡ ድዮም እቶም ስድራ? ናይ ናታ? ኣይነገረትን። ክረዳድኡ ይኽኣሉ፣ ይከኣል ድዩ? እሱ እንድዩ ኣገዳሲ። ኣይነገረትንን። ቋንቋ ኣይነገረትንን። ኣይነገረትናን። ሪታ ንገርና ግን ፀሓፈና። ያ ግን ኣገዳሲ ርእይቶ፣ ዛንታ እዩ ምሽ? ንብዙሓት ይጓነፎ ይኽእል እዩ። ኣብ ዓዲ ጓና እንተሃሊኻስ ምስቲ እንታይ እዩ ዝበሃል እሞ፣ እቲ ዕባየ ካብቲ ዓዲ ገለ ቃል ኣለዎ። ደቂ ኤሬና እንታይ እዩ ዝበሃል? ዕባይ ገለ። I don't remember። እስኪ ንገሩና። I know, I think you know what I mean። ብዩቲዩብ ንገሩ፣ ኣብዚ ብዙሓት ንኣንብበና ኣለና። በዚ ጌርኩም ፀሓፍልና፣ ኩሉ ይንበቡ ኣለኹ። ሕጂ ንኩላህና ይጋጥም ይኽእል ስለ ዝኾነ ናትኩም ርእይቶ ከመይ ኢኹም፣ እንታይ ምገበርኩም እስከ ንገሩና። እወ። ኣነ ናተይ ክብል እንተ ኮይነ እሳ ትኽፍሮ። ኦኬ፣ ሓደ ኣይ ፅሒፉልክ ሊዱ። ሓንቲ ከማን ኣብዚ ፅሒፋ ኣላ። ቅጫ ዋን ደይ። ቅጫ ናፊቕካ ዲኻ? እንታይ እንታይ እንታይ? ቅጫ ዋን ደይ እዩ እቲ ስሙ ኣብ ዩቲዩብ። ኦ ኦኬ። ሃይ ሃይ ቅጫ። ጠሚና። እንታይ ኢሉ ፅሒፉ? ኖ ኖ፣ ንሕና ሓበሻ፣ ውይ ንላዕሊ ኸይዳ። They're writing so much. ኖ ኖ፣ ንሕና ሓበሻ ኣዋልድና ናባና ደኣ ኣበይ ደሎ እዩ ናይጄርያ ደማሙ። Okay, thank you for your opinion. Okay. ሓቂ ነጊርዋ ማለት እዩ። Okay, okay. Thank you. Thank you so much. We appreciate that. ነቲኦም ካልእ ከማን እንታይ ኢኹም ትሓስቡ? Outside relation ማለት outside your race dating ትገብሩ ዲኹም? ማለት ዌስት ኣፍሪካ ጥራሕ ዘይኮነ፣ ፃዓዱ ወይ ቻይና ወይ ገለ፣ እንታይ ትሓስቡ? ትገብሩ ዲኹም ከምኡ ወይ ኖ? ወይ what's important to you ንገሩና ፕሊዝ። ንዓወት፣ ሶሪ። ኖ ኖ፣ ቀፅሊ። ኦኬ፣ ዓወት ወልደ ሚካኤል ይብል ኣሎ። ሊድያና ሽኮር፣ ሊድ ሽኮር ክብል እዩ። እንተ ኣፍቂራቶ ደኣ ምስኡ ክትነብር ኣለዋ። Okay, okay. Very nice, very nice. ኣነ ከማን ይብል ግን ትፈትዮ ኮንኪ ፋሚልያ is important። ሓቃ እያ። ወይ ያ ፋሚልያ of course important እዮም፣ ግን እቲ ከመይ ዝበሃል ፍቅሪ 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 ግን ኣሎ። እቲ ዝደለሃዮ ክትገብር ኣለካ። ግን it's difficult ምሽ? ክልተ ወገን ኣሎ። ሓደ ከዓ ንሓንቲ ኣጋናዊት ኣፍቂራ ኣለኹ ይብል ኣሎ፣ ደቂ ኣስማሪኖ። ከምኡ ኣጋኒፍዎ ማለት እዩ። ፅቡቅ። ሞ ምስኣ ኣሎ ድዩ? ተመሪዑ ድዩ? ደቂ ኣዝማሪኖ እስከ ንገረና፣ ሓንቲ ጋናዊት ኣፍቂርካ ኣለኻ እሞ ከመይ ኣለኹም? ኣፍቂርካያ ዲኻ ወይስ ብሓንሳብ ኣለኹም? ኣሃ ኣሃ፣ ኦኬ፣ ሶሪ፣ የንብብ እንድየ ዘለኹ፣ ኣትሓዝለይ። ኦኬ፣ ብትግርኛ ትፅሕፉ ኣለኹም። ትግርኛ ኣየንብብን ይኽእል እየ፣ ይመሃር እየ ዘለኹ። በቡቢባ ይብል ኣለኹ ግን step by step። ኦኬ፣ ሞ መን ኣሎ ዝድውል ዝደልየ with your opinion? ንገሩኒ፣ ንገሩኒ፣ ንገሩኒ። መን ኣሎ፣ መን ኣሎ፣ መን ኣሎ? ሓበሻ ፎር ሓበሻ ኻ። እንታይ ፅሒፉ? ሓበሻ ፎር ሓበሻ። ሽሙ? ኦኬ። እታ ሕቶ እንታይ እያ ነይራ ደቂ ኤረና? ብዙሓት ይሓቱትና ኣለዉ። ሓደ ኤርትራዊ ምስ ኤርትራዊ ድዩ ጥራይ ክኸይድ ዘለዎ? እቲ ፍቕራዊ ህይወት ምስ ሓደ ኤርትራዊ ጥራይ ክጅምር ኣለዎ ወይስ ምስ ካልእ ሃገር እንተ ከይዱ ኸ እንታይ ንዓኹም ይመስለኩም? ከምኡ ሓቲቱ? ያ፣ ይሓቱ ኣለዉ። ቶፒክ እንታይ እዩ ኣይትረዳእናን ይብሉ ኣለዉ። ኦ፣ ሞ ክደግመሉ ወይ? ደጊመሎም ኣለኹ ግን ተግመሉ። ኦ፣ ኣትሓዝለይ ገርኪ። ኦኬ፣ ኦልራይት። ዘይሰምዑ ኣለዎ ከዓ። ኦኬ። ኣይሰምዕዎን ኣለዎ? ያ፣ ሓንቲ ሓደ ሓደ ከዓ ኣለዉ ሕጂ ዝኣትዉ። ኦኬ፣ ኣትሓዝለይ። ደግሙ እዮም። ኦኬ፣ thank you። እንታይ ኢና ኢልና ነርና? ነዚኣ story time, first story ናብ ምንታይ ንዛረብ ኣለና? ሪታ ሓፍትና ደብዳቤ ፅሒፋትለይ። ዓርክኣ ካብ ናይጀርያ እዩ። ሕጂ ምስኡ 2 ዓመት ኣላ። ሕጉስቲ እያ፣ ንሳ ትፈትዎ እያ። መርዓ ይሓስብዎ ኣለዉ። ክትወልድ ደልያ፣ ኩሉ ምስኡ ናብርኣ ምስኡ ተባሂሎም እዮም ዘለዉ። ግን ፋሚልያ ናታን መሊሶም እቲ ኮሚዩኒቲ ኣብቲ ገዛውትኣ ብዙሕ ሬስፔክት ንኡ ኣይኣርእዩን እዮም። ሕጂ ንዓ ዲፊከልት እዩ፣ ከቢድ እዩ። ስለዚ ንዓ ንሳ ትፍቅሮ እያ፣ ምስኡ እያ ደልያ። ግን እቲ ሬስፔክት ናታ ፋሚልያ የድልያ እዩ ከማን። ሕጂ ኣየዕልሉ ከለዉ እንታይ ይብሉ? "ኦ ሪታ፣ ሓበሻ ኤርትራዊ ዘይትረኽቢ፣ ኤርትራዊ ከምዚ ይገብር እዩ። ኤርትራዊ ከማን እቲ ካልቸር ምሳህ ይጸንሕ። ካብ ደገ ሰብኣይ ግን፣ ማለት ደገ ካብ ካልእ ዓዲ ሰብኣይ ርሂብኪ ወይ ጸሊም፣ እቲ ካልቸር ናትና ክጠፍእ እዩ።" ከምኡ ኢሎም ኣለዉ። ሕጂ ናትኩም ኦፒኒየን ክሰምዕ ደልየ። ጸሓፉለይ ወይ ድወሉለይ። እሞ ምስ ሰብ ክንዕልል ያ። ኣብ ኢንስታግራም ፕሊዝ እቲኦም ሶሪ። ኣትሓዝለይ፣ ቀጽሊ ሓፍተይ። መንነት ሃብቲ ከዓ ሓንቲ ትብል ኣላ። ህዝቢ ኤርትራ ውሑድ ስለ ዝኾነ እቲ ባህልን መንነት ክጠፍእ እዩ። ግን ንሳ ተፍቅሮ ተኾይና ናይ ብሓቂ ምስኡ ትኸይድ። እዚኣ ጽብቕቲ እያ። ከም ኣነ ከማን ከምኡ እዮም ኢሎም ነይሮም። Very well done. Okay. እሞ ወሓዚ ስምዑኒ፣ እቲኦም ዝድውሉ ዝደልዩ ብኢንስታግራም ገጽኩም ክንሪኦ ኣለና። መሊስኩም ኦፒኒየን ናይዚኣ ዛንታ፣ ናይዚኣ ስቶሪ ፕሊዝ ንገሩና። Okay? Thank you. All right. ወሓዚት ድያ? Okay. ኣብያታ ኮኔክሽን ናይ ወሓዚት ደው ኢላ ነራ፣ ግን ድሓን። ካልእ ኣሎ ሰብ ነሮም፣ ውይ፣ ጠፊኦም። ክመፁ እዮም መሊሶም። It's okay. Okay, wonderful. ቀጽሉ። Do you date outside your race? ካብ ካልእ ዓዲ ሰብ ዴቲንግ ትገብሩ ዲኹም? ንገሩና፣ ንገሩና፣ ንገሩና። Okay, there's a phone call. Let's try again. Okay, let's try again. The connection. ከመይ ኣለኹም ደቂ ኤረና? Okay. Betty. Okay. ላ ላ ላ፣ ዕልልና ፕሊዝ፣ ኣንብብና እቲ ኮኔክሽን ኣብዚ። Okay, Salam Salam is saying, "Well, Lidiana, we are pretty conservative and want our culture intact. Even though it's ultimately her choice, I would really advise her to think through it again." Again, እቲ ኣበሃህላሲ ከቢድ ክኸውን ስለ ዝኽእል ጽቡቕ ጌራ ክትሓስብሎ ትኽእል ኣለዋ። ሶሪ፣ ኣትሓዝለይ፣ ላይፍ ኣለና። ሃሎ። ሃይ፣ ሃይ፣ ደሱ። ገጽካ ኣበይ ኣሎ? ሄይ፣ ከመይ ኣለኻ? ኦ፣ ክልተ ኢኹም። ሄይ፣ ከመይ ኣለኹም? ደሓን ዲኹም? ካሜራ ትርእዩ ኣለኹም? ሃይ፣ ሃይ፣ ከመይ ኣለኹም? ደሓን ዶ? ኣይስማዓኒ ዘሎ። ደሓን ዲኹም? እንታይ ኢልካ? ኦ፣ ስማዓኪ ኣለና። ኦ፣ ዊንታ፣ ንዓኺ I love you ይብሉ ኣለዉ። ሄይ ሓወይናተይ፣ love you too. መን ኢኻ? ዋ፣ thank you. ንዓይ ደዊልካ ንዊንታ ክትዕልል ደሊኻ? ደሓን፣ ደሓን። ዊንታ ሰላም በልዮ። ሃይ፣ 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 ሃይ። መን ሽሙ? ወዲ ደሱ፣ ደሱ። ሃይ፣ ወዲ ደሱ እዩ ስምካ? ከመይ፣ ደሓን ዶ? ኦኬ፣ እዚኣ ስቶሪ ታይም ሰሚዕኩም ኣለኹም? ኦኬ። እንታይ፣ እንታይ? እንታይ ከይነእቱ? እዚ ነሽነሽ ዝሰርሖ ዘሎ ኮሜዲ ሲ ኣይተእትዎ፣ ኣብዚ ላቪ ኤረና ብቻ ንሳ ኣይተእትዎ፣ በጃኹም። በሳከ? ኣይሰማዕኩን፣ እስከ ካበይ? ሶሪ። ይቕሬታ ሓወይናተይ፣ እንታይ ኢልካኒ? ድገመለይ እባ። እዚ ነሽነሽ ዝሰርሖ ናይ መን ኮሜዲ? ኦኬ፣ እቲ ኮኔክሽን ከይዳ ኣሎ። ኮኔክሽን ሕማቕ ኣሎ ሓወይ ናተይ። ኦኬ። መሊስና ክንድውለልኩም ኢና። ኦኬ፣ ኦኬ፣ ደቂ ኤረና እቲ፣ thank you። እቲ ናይዚ ዝንዛረቦ ዘለና፣ ፕሊዝ ናይቲ ስቶሪ ታይም ሪፕላይ ግበሩ፣ ኦኬ? ከምዚ ካልእ ሕጂ ኣየድልየናን እዩ፣ ላይፍ እንዲና ዘለና፣ ኦኬ? ስለዚ ሰብ ይጽበይ ኣሎ። ኦኬ። ካልእ ሓድሽ ኣሎ ኮመንት? ያ፣ እቲ ኣንቶይ ዝበልኩኺ ደቂ ኣዝማሪኖ ምስ ሓንቲ ጋናዊት ኣብ ፍቕሪ ሒዙኒ ዝበለ ሕጂ መሊሱልና ኣሎ። ያ፣ ብሓንሳብ ኣለና፣ ማራ ጽቡቕ ፍቕራዊ ህይወት ንሕልፍ ኣለና። ፍቕሪ ሃገር ኣይበል፣ ሃይማኖት ኣይበል፣ ትፋቀር እንተኾይንካ። ብሓንሳብ ኣሎ። ጉድ ላክ ሓወይ ናተይ። ኩሉ ጽቡቕ ንዓኹም። እንታይ ዝበሃል? ኣታ ኤፍ እቲ ጽቡቕ ጽቡቕ ቃላት እስከ። እቲ ሽሻይ ገለ ገለ ከምዚ መሻሎ። ምሽ? ኦኬ። Thank you so much ናትካ ኦፒኒየን ከማን። ይቀንየና። Good luck and happy, happy life. ማሪጅ፣ ኣብ ማሪጅ በጽሑ። ኣይትመርዑን ኣሎ? ገርልፍሬንድ እያ? ገርልፍሬንድ። ኦኬ። ገርልፍሬንድ and ውለዱ። ውለዱ፣ ተሓጎሱ፣ ኩሉ ጽቡቕ። ኦኬ፣ ወንደርፉል። ኦኬ፣ ነቲኦም ሕጂ ዝመጹ ዘለዎም፣ ስለዚ ኣብዚሖም ይመጹ ኣለዉ። ክደግመኩም፣ ሪታ ዓርክኣ ካብ ናይጄርያ እዩ፣ ምስኡ 2 ዓመት ኣላ። ንሳ ሕጉስቲ እያ፣ ግን ፋሚልያ ናታ ኤርትራዊ ክትረህብ ደልዮማ ኣለዉ። What is your opinion? ኦኬ? መን ኣሎ ኦፒኒየን ዘለዎ? ያ? Hello, hello. I have a question. Accept me. ኤፍየ። ኦኬ፣ ኤፍየ፣ ቅድም በዚኣ ቃል ክትዕልል ኣለካ፣ ፕሊዝ። ኤፍየ፣ ሕጂ ሰላም ንብል ኣለና። ኤፍየ፣ ኤፍየ፣ ኤፍየ። ሓደ ኻ ይብል ኣሎ። ኦ፣ ሶሪ። ሶሪ። ሃይ፣ ሃይ፣ ሃይ። ኤፍየ፣ ኣይርእየካን እየ ዘለኹ። ኮኔክሽን። ኦ፣ ኮኔክሽን፣ ኮኔክሽን። ኦኬ። ንጽበ ከለና ኮኔክሽን። One is saying her children won't be proud to be Eritrean because they will technically be Nigerians. Oh, there is someone saying, welcome, Lidon Winto. Hey, ሰላም። ሰላም፣ ሰላም። ሶኮሎ እዩ ዓደይ። ኦኬ፣ ኣይስማዕን እዩ ዘሎ። Leidu, there's an interesting comment. ኣትሓዘለይ ንገርኒ። ዞኮሎ እዩ ዓደይ ጽሕፍ ኣሎ። Her children won't be proud to be Eritrean because they will technically be Nigerians. ብኣቦኡ ሰብ ኮይኖም። ኦኬ። ኦኬ። ጉድ። ሞ ጸሓፉ፣ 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 ጸሓፉ። እቲ ኢንተርኔት፣ እንታይ ተጻሒፉ ዘሎ ኣብቲ? ኣብቲ ናይ ናህና፣ እቲ ካልእ ዋይፋይ ኣተዊ። እቲ ሓበሻ? ያ። ኦኬ። ሓንሳብ፣ ሓንሳብ። ዛንታ ንገርዮም። ሓደ ካብ ብስፓንያ። ብስፓንያ ኻ ይጽሕፈልና ኣሎ። ወዲ ኸረን፣ ወዲ ኸረን ኣይርድኣናን እዩ ስፓንዮል። ናይ ፓፓርል ኢታልያኖ፣ ኢታልያን እዩ። ጥልያን ድዩ? ኣርእኒ፣ ኣርእኒ። ናይ ስፓኒሽ። ስፓንያ። ዋው። ኢንተርናሽናል። ካበይ ዓዲ ኢኹም ትጽሕፉ ዘለኹም? ንገሩና፣ ንገሩና። Oh, no. ሪኮኔክሽን ኣለና። ኦኬ። ሕጂ ሓደ ደቂቕ ንጽበ፣ ክንርኢ መን ዝጽሕፍ ዘሎ። ላስት ኮል፣ እንድሕሪኡ ሓዳሽ ስቶሪ ንገብር፣ ምሽ? ግን ናትኪ ርእይቶ ዘይትነግረና። ኦኬ። እንታይ ይመስለካ? ናተይ ኦፒኒየን፣ ኢዚ ግበሪ ወይ ኢዚ ግበር ወይ ገለ፣ it's difficult። ስለዚ እቲ ሲቹዌሽን በብሰብ እዩ። እቲ ትሓስቦ ክትገብር ኣለካ ንነብስኻ። ስለዚ you know what I mean። ሪታ፣ ኣነ እንታይ ምበልኩ? ግን ትፈትዮ ኮንኪ፣ ትፍቅርዮ ግን ኮንኪ፣ ሓንሳብ እዛ ኢንተርኔት ኮኔክሽን ኣትሓዘለይ። ኣትሓዘለይ ብዩቲዩብ ምጹ፣ ስለዚ እዚኣ ኣብያ ዘላ። ሪታ ሓፍተይ፣ thank you መጀመርያ ናይዚኣ ደብዳቤ ዝጸሓፍኪ። ኣነ እንታይ ምበልኩ? ግን real love ግን ኮይኑ፣ ግን ትፈትዮ ኮንኪ፣ nothing can stop you። ንስድራኺ እንታይ ክትነግሮም ኣልኪ? ማማን ባባን ኣሕዋተይ ኩልኹም ስምዑ። ስለዚ ፈትዎ ኮይነ ሬስፔክታ ክትገብርዋ ኣለኩም። I love him. He is my number one. ምስኡ ፋሚልያ ክጅምር እየ፣ ምስኡ ክምርዖ እየ። ከምኡ ግን ኮይኑ ከምኡ ግበሪ። ግን እቲ ናይ ሰብ ዘረባ ኦፒንየንስ ግን ትግደስሉ ኮይንኪ ግደፊ። ትረዲእኪ? ንነብሰይ ክትፈትዮ ኣለኪ። ከምቲ ዝንብብኮ እቲ ደብዳቤ ትፈትዮ ግን፣ ትፈትዮ ይሄ። ስለዚ ከምኡ፣ I would just say good luck and I hope everything goes well. ምሽ? ሪታ ሽማ ምሽ? እወ። ማች ላክ ሪታ ንዓኺ። ያ፣ ንነብስኺ ምሰሊ፣ እቲ ሰብ ክብለኪ ወይ ክብለኒ ዝኽእል ኣይትበሊ። ጥራይ ንስኺ ክትፈትዮ ኣለኪ ውሳነኺ። እወ። ምበልኩ ኣነ። ሊዱ፣ before you go to the next topic, there is someone, ኣሌክሲስሙስ ላቭሊ ኤሩ ይበሃል። And ሕጂ ንሱ ምስ ዓርክኡ ተባኢሶም ኣለዉ። And ሕጂ እንታይ ይብል ኣሎ? ኣነስ እፈልጥ እየ ከም ተጋገኹ፣ ግን ብላቭ ዩ ኤረና ኮይነ ይቕሬታ ክሓታ ደልየ። ወይ ሽኮር። So let me መን ሽሙ? ኣሌክሲስሙስ ላቭሊ ኤሩ። ናቱ ዩዘር ናታ ኔም ሽማ እንታይ እዩ? ኣይነገረንን። ኣይነገረን። He said፣ ከም በልኩም ደቂ ኤረና። So sweet. This world has to offer what she deserves, everything she could possibly ask for. I was gonna marry this girl, but thought I had time to make everything right. She doesn't want to see me right now. And then ቀጺሉ፣ she adores and loves you, me ማለት እዩ። And it would mean the world to her for you to speak with her and let her know how amazing and perfect she is, more than anything this world has to offer. Please let her know how much I know I messed up and how much she means to me and how much I'm willing to give back to her. She's my everything. እዋይ ሽኮር፣ እዋይ ልበይ። ኣሌክሲስ፣ ዋው። ስሚዕኩሞ ዶ? ኣሌክሲስ ገለ ገይርዋ ኣሎ። ሕጂ ኣትሓዝለይ፣ ኣትሓዝለይ ይብል ኣሎ። ኣብ ዓርክኡ ሽማ ንፈልጣን ኢና። ግን this is so sweet. Girlfriend፣ መን ሽምኪ፣ ሶሪ፣ ኣይንፈልጥን ኢና። ግን please፣ ሶሪ፣ ሶሪ ኢሉኪ ኣሎ። Please take him back. Please take him back. ንዓና ኢልኪ። ሽኮር፣ ዋው፣ ኣሌክሲስ፣ we love you. And we love your girlfriend. ኩልኹም መርዓ ግን ትምርዑ ኮይንኩም ዕድሙና። Yeah? So thank you. እወ ሽኮር። Oh. ሓደሽቲ ኸኣ ይመጹና ኣለዉ እሞ፣ Okay. መሊስኪ ሰላም ተበልዮም። Oh, we'll hi. Add everything. Oh, okay, wonderful. ነቶም ሓደሽቲ ዝመጹ፣ ሃይ፣ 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 ከመይ ኣለኹም? ደሓን ዲኹም? ኣነ ሊድያና እየ። እዚኣ ዊንቱ እያ። And live፣ ሎሚ ላይቭ ካብ ፍራንክፉርት ኢና ዘለና። ንሕና ተሓጊስና ኣለና፣ ንስኹም ተሓጊስኩም ኣለኩም። ጸሓፉና፣ ጸሓፉና። እዚኣ ኢንስታግራም ጸሓፉና ብዩቲዩብ። ኢንስታግራም ትርእዩና ኣለኹም ዲኹም ወይ ትርእዩና ኣለኹም? ስለዚ ኣነ ሪኣን እየ ዘለኹ፣ ጸላም እያ ዘላ ንዓይ። ትርእያ ኣለኺ? ኣይረኣይን እዩ ዘሎ፣ ምሽ? ሞ ካልኣይ ዛንታ ክንነግር? ሕራይ ንገረኒ። ኦኬ፣ ገለ ካልእ ጽሑፍ ኣሎ። መጀመር፣ እቲኣ ነቶም ሓደሽቲ እንታይ ኢና ነርና? ሪታ ምስ ዓርካ ኣላ፣ ካብ ናይጄርያ እዩ፣ ትፈትዎ እያ። ግን ፋሚልያ ናታ ኤርትራዊ እንታይ ኮንኪ ዘይትሕዚ ኢሎማ። ሕጂ ኦፒንየንስ በዚን፣ ኦፒንየንስ በዚን ኣለና። ወላ ሓንቲ ጽሑፍ፣ ካልእ ሕቶ? They're waiting for you፣ ንዓኺ ይጽበዩ። ኦኬ፣ ንዓይ ይጽበዩኒ ኣሎ። ፎን ኮል ክንፍትን ዶ? እቲኣ ኮኔክሽን ከም ካልእ እያ ዘላ፣ ግን ንፍትን። ገለ ሰላም። ሕቶታት እንተሃልይኩም ኸኣ ፍቓደኛ ኢና፣ ፍቓድና ክትሓቶም ኣድላይ ኣይኮነን። ስቕ ኢልኩም ጽሓፉልና፣ ምኽንያቱ እቲ ኮመንትስ እንዳለዓለ ይኸይድ ስለ ዝኾነ ይጠፍእ ክኸውን ይኽእል እዩ። ስቕ ኢልኩም ከይተሰከፍኩም ሕተቱና። እወ። ዋው፣ ላይቭ ግን ኮይኑ ኮኔክሽን ኩሉ እያ ትሓስቦ። We're live! So ክጅምር ዶ crazy. መሊስ? ኦ፣ ሰላም። ኦ፣ ኣላ ኮኔክሽን። ግን ኣነ ጸለም ድዩ ዘሎ? ያ፣ ተረዲእኒ። ኦኬ፣ ወዲ ተዊ፣ ሕቶ ኣለካ? ጸሓፎ፣ ፕሊዝ፣ ጸሓፎ። ግን ብዩቲዩብ ግን ምጽሓፍካ ምበለጸ፣ በዚ ኣይረኣይንን እዩ ዘሎ። ኦኬ፣ ገጽኩም ግን ኣይተኣሪኦም ኮይንኩም ከመይ ጌርና ንዛረብ? ኦኬ፣ ፕሊዝ፣ ፕሊዝ፣ ደቂ ኤረና፣ it's very simple. ኦኬ፣ ክጅምር እየ መሊሰ ምስ ኢንስታግራም። ስለዚ ንዓኺ ኸ ይሓተኪ ኣሎ። እንታይ ይሓትኒ ኣሎ? ንዓኺ እንድሕር ኣጋጢሙኺ ከምኡ ከም ናይ ሪታ እንታይ ምገበርኪ? Good question. መን እዩ ዝሓትት ዘሎ? መለይ ሬኮርድ። ኢላ። መለይ ረኮርድ። ኦ፣ ሙዚቃ ኢኻ ትገብር መለይ። ኦኬ። ኣነ ገለ ኢልኪ? ነ፣ ነ። ኦኬ። ኢልኪ ዋው፣ very good question. It's difficult, ከቢድ እዩ ምንጋር። ስለዚ ኣብቲ ሲቹዌሽን ግን ኣለኹ፣ then I have an opinion. ግን ኣነ እንታይ ምበልኩ፣ ልበይ ግን ምስ ሓደ ወዲ ኣሎ፣ ካብ ካልእ ዓዲ ግን ኮይኑ፣ እቲ ልበይ ዝበለኒ እየ ዝሰምዕ። ግን ሓቂ፣ ሓቂ፣ ሓቂ ኣብ ልበይ ምስ ኤርትራዊ ምደለኹ። ግን ኣምላኽ እዩ ዘሎ፣ ኣምላኽ እዩ ዘርእኒ፣ ኤርትራዊ ድዩ ወይ ካብ ካልእ ዓዲ ድዩ፣ ግን ምደለኹ። እቲ ካልቸር ስለዚ ናትና ምሳይ ክጸንሕ፣ ምስ ፋሚልያ ክጸንሕ፣ that's my preference፣ ከምኡ ምደለኹ። Also፣ ኩልኹም single out there፣ ደውሉለይ፣ ጸሓፉለይ፣ ኦኬ? Alright. Alright፣ ሞ ኢንስታግራም ክምለስ እየ፣ ኣይትርእዩንን ኢኹም ዘለኹም፣ ግን ኣነ ርእየኩም ኣለኹ። So give me a moment, end ገረ ክጅምር እየ መሊሰ። Okay, this time it will work. እንድሕሪኡ ሓዳሽ ስቶሪ ክንገብር ኢና። Okay, we're live again. Wonderful. So story ካልኣይ ገለ ካልእ ኣሎ ወይ story number 2 ክጅምር? ጅመሪ። Okay, እዚኣ ስቶሪ ናይ ዩዲት እያ። Okay፣ መፁ ኣሎ። Hey, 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 thank you ናይ ዝመፅኹም። Thank you, thank you. So እዚኣ ስቶሪ ናይ ዩዲት እያ። Hi ዩዲት፣ ከመይ ኣለኺ? ደሓን ዲኺ? ናብራ ከመይ? ስድራ ከመይ? ኩሎም ዶ ፅቡቅ ኣለዉ? Okay, wonderful. ዩዲት እንታይ ፅሒፋትለይ? Just to make clear፣ ይሓቱና ኣለዉ። Story number 2 እያ እዚኣ ሕጂ። Deux. Zwei. ክልተ። ቋንቋና ኩሉ ሎሚ ምሳኹም ኣሎ። ኦኬ፣ ዩዲት እንታይ ፅሒፋ? ሊዱ ሓፍተይ፣ ከመይ ኣለኺ? ኩሉ ፅቡቅ ወይ ኩሉ ፅቡቅ ኣሎ? ከመይ ኣለኺ? Thank you so much ናይ ደብዳቤ። እንታይ ኢላትኒ? ኣነ ዓርከይ ብጣዕሚ ይፈትዎ እየ፣ ግን ሓንቲ ገርልፍሬንድ ኣለዎ፣ ማለት መሓዛ፣ ፍሬንድ። ሕጂ ግን ንሳ እንታይ ኢላ? ኣብዚ ውሽጢ ከብደይ ይፈልጥ እየ፣ ንሳ ንዓርከይ ትፈትዎ እያ፣ ትፈልጥ እያ። ግን ዓርክኣ እንታይ እዩ ዝብል? ኖ፣ ኖ፣ ኖ። ስምዒ፣ ስምዒ ዩዲት ሓፍተይ፣ ስምዒ። እዚኣ ጓል ከም ሓፍተይ እያ፣ ኣይትፈትወንን እያ። ግን እንታይ ኢላ? ኖ፣ ኖ፣ ኖ። ስማዕ፣ እዚኣ ጓል ትፈትወካ እያ። ሕጂ እንታይ ገይራ? ኣብ ባስ ስቶፕ ከይዳ ነራ፣ ኦኬ? ሕጂ ኣብታ ባስ ስቶፕ፣ "ኦ፣ ሄይ ዩዲት" ኢላታ፣ "ሄይ፣ ሄይ፣ ሄይ" ገለ ኢላታ፣ ሰላም ተባሂለን። ሕጂ ከምዚ ቦርሳ ክትርኢ ክትብል እንታይ ትገብር? ቴሌፎና ሒዛ ኢላ፣ "ዩዲት፣ ሓንሳብ ቴሌፎነይ ዶ ትሕዝያ?" ኢላታ። ሕጂ ኢላ፣ "ኦኬ፣ ኦኬ።" ሒዛትላ ቦርሳኣ ገለ ክትርኢ፣ መን ይጽሕፍ ኣብ ቴሌፎና? ዓርክኣ። ሕጂ እቲኣ መሰጅ ምስ ረኣታ፣ ኦ፣ ናብታ መሓዛ። እወ፣ እወ፣ እወ። ሕጂ ማለት እስሂ ግን ሰብ ኣለሂ፣ ኣነ ቴሌፎነይ ንዓኺ ይህበኪ፣ እስሂ ትርእዮ ኣብቲ ቴሌፎን። ሕጂ ምስ ረኣቶ ትርኢ ኣላ፣ ዓርክኣ ይጽሕፈላ ኣሎ። ሕጂ ብከምኡ ኮርያ እንታይ ኢላ? ካብ ሕጂ ኣይጽሕፈሎን እየ፣ ኮርያ ኣለኹ፣ ኢግኖር ክገብሮ እየ። ተረዲእኪ? ተረዲእኩም? ተረዲእኩም? ኦኬ። ሕጂ እንታይ ኢላ? ሓሪቓ። ሓሪቓ። ሕጂ ሓቲታትኒ እንታይ ክገብር? ዓርከይ ኣይሰምዐንን እዩ ዘሎ፣ ግን ኣነ ፈልጥ እየ እቲኣ ጓል ንዑ እያ ትፈትዎ። እንታይ ክትገብር? ተረዲእኩም ኣለዉ? ጽሓፉልና ብዩቲዩብ፣ ብኢንስታግራም ከማ ጽሓፉ። ሕጂ እታ ሓደ ጓል ኣላ፣ ዓርኪ ኣላቶ። ኦኬ፣ ኖ፣ ስሎው ክነግረኩም እየ መሊሰ። ሶሪ፣ ስለዚ ኣብዚ ውሽጢ ኣሎ ክወፅእ፣ sometimes a bit slow። ሕጂ እንታይ ጽሒፋ? እዚኣ ዩዲት ዓርኪ ኣለዋ፣ ቦይፍሬንድ። ሕጂ እዚ ቦይፍሬንድ መሓዙ ኣለዎ፣ ኖርማል ገርልፍሬንድ፣ ከምዚ ፍሬንድ፣ ወድን ጓልን ፍሬንድ። Normal friends, yeah. ንሳ ዩዲት እንታይ ኢላ? እዚኣ ጓል ንዓርከይ ትፈትዋ እያ፣ ደልያቶ ኣላ። ርግጸኛ ድያ ወይስ ብግምታ? ከምኡ ጽሒፋትለይ። It's just intuition. እወ፣ ኢንቱዊሽን ኣብ ከብዳ እያ ኢላ። ተሰሚዕዋ፣ ኣብ ከብዳ ተሰሚዕዋ፣ እዚኣ ጓል ንዓርከይ ደልያቶ ኣላ። ሕጂ ግን ናበይ ስጠመት? ኣተሓዝና፣ ኣተሓዝና። Okay, yeah, you can switch the camera too, ምሽ? ኣሎ ድዩ? Front and back. ኣተሓዝና። ከመይ ዝግበር? ቴክኖሎጂ። ሄይ፣ ኣላ፣ ኣላ፣ ኣላ። ሕጂ እንታይ ኢላታ? ኣበይ ነረ? ኦኬ፣ ሶሪ። ኢንቱዊሽን ኢልክን። እወ፣ ኣብዚ ልባ ድዩ ወይ ከብዳ? ኣብ ከብዳ፣ ኣብ ከብዳ ተሰሚዕዋ እንታይ ኢላ? እዚኣ ጓል ንዓርከይ ደልያቶ ኣላ ኢላ። ዓርካ ግን እንታይ ኢሉ? ኖ። እዚኣ ጓል ከም ሓፍተይ እያ። ሕጂ ንሳ እንታይ ኢላ? ኣረድእኒ፣ ኣረድእዮ። ሕጂ ንዓኹም ይሓትኩም ኣለኹ ደቂ ኤረና፣ እንታይ ክትገብር ንዩደን? እንታይ ሲ ምበልኪ? ገለ ኦፒኒየን ኣለኪ? ንዓይ ዶ? ወይ ሕቶታት ኣለኪ? ኣነ መሊኡ ሕቶታት ኣለኒ። ኦኬ፣ ቅድም እሞ ኣነ እዚአን ክንብበን ንስኺ ኸ ናትከይ ርእይቶ ትህቢ። እወ። ኣነ ሕጂ ቅድም ሕቶታት ኣለኒ ዩደት ሓፍተይ። መጀመርያ ኣብቲ ቴሌፎን ምስ ሓዝክያ እንታይ ጽሒፉ? እንታይ ጽሒፉ ክንፈልጥ ኣለና። ማለት ከምዚ ሄይ ሄሎ ገለ መለ፣ ግን ከምኡ ግን ኮይኑ that's not bad። ዕሩኻት እዮም፣ ፍሬንድስ እዮም። ፍሬንድስ ግን ኮይንካ ኦፍ ኮርስ ይጸሓፉ እዮም። ግን ንዓይ እንታይ ይርዳእንን፣ ስለምንታይ ቴሌፎናታ ንዓኺ ሂባትኪ ትፈልጥ ኮላ ይጽሕፍ ከሎ? That is a bit shady. It's weird. ምሽ ሸይዲ ቁሩብተ? ያ፣ ይተሓሳሰባካ እዩ። ምናልባት ብሕማቕ ድሕሪ ሓሲብካዮ ከምኡ ሓሲባ ሂባታ ትኸውን ትኽእል። እወ፣ ትፈልጥ ኮላ ትጽሕፈላ ከሎ ከምኡ ጽቡቕ ኣይኮነን። እንተኾይኑ ማለት እዩ፣ ኣይንፈልጥን ኢና። እወ። And ignore ክትገብርዮ it's not good። ዓርከይ እንድዩ። ከመይ ሞ ክትራድኡ ኣለኩም። ኮሚኒኬሽን እንታይ ድየ ዝብል? ኮሚኒኬሽን፣ ኮሚኒኬሽን ይድሊ እዩ ኣብ ሪሌሽንሽፕ። ሪም ተስፋ ሚካኤል ካ ትብል ኣላ፣ she has to talk to the girl first እወ። and see if she loves him for real. ኣሃ፣ ሓቃ፣ ሓቃ። She can't go by thinking። ማለት ብሓሳባ ጥራይ ክትውድኦ ነገር ኣይከኣልን እዩ፣ ኣይኮነን። Very good opinion. ማያ ፐርል ጽሒፋ ከማን፣ you must be true to your man or leave him። ማለት ሓቂ ክትነግርዮ ኣለኪ ወይ ግደፍዮ። ግን ኢግኖር ግን ትገብርዮ ኮንኪ ወይ ግን ኣይርዳእን ግን ገለ ኣይኮነን፣ then no, no, get out the door. ግን okay, good opinions. ሽሒተ መሓዛ ትፈጥሮ። ኦኬ፣ ኦኬ። What do you think? Okay. ይደወለለይ ኣሎ። ሆዮ። ላይቭ ቲቪ። ሕጂ መሊሳ ጸላም ኮይና ኣላ። እንታይ ሓቲትክኒ ሓፍተይ? እንታይ ኢልኪ? ንዓኸ እንታይ ሪቶ ኣለኪ? ኢለዮም ድየ? ኣነ ኢለ ቅድም ሕቶታት ኣለኒ። እንታይ እቲ ሕቶ? እቲ ሕቶታት ክፈልጥ ኣለኒ። ኣብታ ቴሌፎን ምስ ተሃበታ፣ እታ ቴሌፎን ሒዛታ እንድያ ነራ። ጽሒፉ እንድዩ። እንታይ ጽሒፉ ክፈልጥ ኣለኒ። ከምዚ ሄይ ሄሎ ግን ገለ ኮይኑ፣ there is no problem with that. She knows. ፍሬንድስ እንድዮም። ፍሬንድስ ግን ኮይንካ እንታይ፣ there is nothing bad about it. ትረዲእኪ? ትረዲእኩም? ግን ምናልባት ናታ ከምዚ ምሽ፣ ሰብ ርእሲ ተኣማምነት እንተዘይብሉ፣ ከምዚ ሰልፍ ኮንፊደንስ እንድሕር ዘይኮነ፣ ስቕ ኢልካ ኣብ ሕማቕ ትሓስብ ትኽእል ኢኻ። ስለዚ ምናልባት ኣጉዲላ ከይትኸውን ከምዚ ምሽ፣ do you know, like, why is she thinking, like, why is she thinking of her in, like, concurrence? እንታይ እዩ? ከምዚ ኮምፒቲሽን። ኮምፒቲሽን። እንታይ ኮምፒቲሽን ትገብር ኣላ ኣብ መንጎ እሳን እታ መሓዛ? እወ። ምክንያቱ ምስኣ እንተሃልዩ ንምንታይ ዘይተኣምኖ? You know, because መሪፁ እንድዩ ምስኣ ድኸይድ ዘሎ፣ ሓቂ ዶ? እወ። Absolutely. እንተ ዘይደለየ ከዓ ኖ ኣይደልየክን እየ ክብላ ምኸኣለ፣ ምስቲ ሓንቲ ክኸይድ ይኽእል እዩ። ናፃ እንድዩ። እወ፣ absolutely free man። ዝኽእል ሰብ የለን። እወ፣ absolutely, absolutely. And ሰላም ንበሃል ዶ? መን ኣሎ ሰላም ክብል ዝደልየ? And opinion? ገጽኩም ክንርኢ ኣለና፣ okay? Otherwise it's not fun. Okay, let's go live again. Okay. ሓደ ወድኻ ጽሒፍ ኣሎ። ሓንሳብ ቴሌፎን። ሄይ። ኦኬ። ሄሎ፣ ሄሎ። ይርእዩና ኣለዎም ብቴሌፎን በዚ። ሃይ፣ ከመይ ደሓን ዶ? Good job. Thank you. ከመይ ኣለኻ? ኦኬ፣ ባይ፣ ስራሕ፣ ስራሕ፣ ቻው። ስራሕ ናበይ? ስራሕ ኣለዎ፣ ቻው። ስራሕ ክትኸይድ ኢኻ? ኦኬ፣ እሞ ጽቡቕ ስራሕ። ቻው፣ ቻው። ሰላም ምሸት፣ ቻው፣ ቻው። ቻው፣ thank you ናይ ዝደወልካ። ቻው። I love you. ኦኬ፣ መን ኣሎ ካልእ? Tell Wintu to read. ጃፋ እንታይ ኢሉ? ጃፉ ሜላኸ ጽሒፉ፣ "ፕሊስ ዊንቱ ናተይ ኮመንት ኣንብብዮ።" መን እዩ? ጃፉ ሜላከ። "Please tell Wintu to read my comment." ኣንብብዮ ፕሊስ። ኣበይ ክረኽቦ እየ ሕጂ? መሊስካ ጸሓፎዮ ጃፉ። ያ፣ ደጊምካ ጸሓፈለይ። ጃፉ መሊስካ ጸሓፎዮ ፕሊስ። ስለዚ እቲ ኮመንት ብዙሕ ኮመንት እዩ። ወ ብዙሕ እየን ዘለዋ። ካልእ እንታይ ጽሑፍ ኣሎ? ኦኬ። ሓደ ጽሒፍ ኣሎ፣ ካልእ ቶፒክ እምበር ኮይኑ። Are you ready to switch topics, ሊዱ? Okay, yeah, please, please, please. ኦኬ። ሓደ ቲቪ ሓበሻ ዝብል ሓንቲ ሕቶ ኣላትኒ። ናይ ኣነ ብልቢ ዝፈትዋን ዘፍቅራን፣ ንሳ እውን ብልቢ ትፈትወንን ተፍቅረንን እያ፣ ግን ሓደ ዓርካ ኣለዋ፣ ምስኣ ኣይትፈትዎን፣ ንዑሲ ኣይትፈትዎን እያ። ሕጅስ እንታይ ክገብር ይክእል? Oh, sorry. Again. መን እዩ ሽሙ? It's similar to this story, actually. Okay. ኣነ ብልቢ ዝፈትዋን ዘፍቅራን፣ ንሳ እውን ብልቢ ትፈትወንን ተፍቅረን እያ። ሓንቲ ጓል ማለት እዩ። ንሳ ግን ካልእ ዓርኪ ኣለዋ። ኦኬ፣ ግን ኣደልየቶ እቲ ዓርኪ ምስኣ ዘላ? ያ፣ ምስኡ ኣላ፣ ግን ኣይትፈትዎን እያ። ከመይ ይፈልጥ? ነጊራቶ ድያ? ነጊራቶ ትኸውን ትኽእል። ኦኬ፣ ኦኬ። ሕጂ እንታይ ክገብር ይብለና ኣሎ። It's the same, just switched, you know? Got it. First of all, መን እዩ ሽሙ? ሽሙ ነገር ቲቪ ሓበሻ። ቲቪ ሓበሻ። ቲቪ ሓበሻ፣ thank you ናይ ደብዳቤ ዝፀሓፍካ ወይ ኢሜይል። ኦኬ፣ ንስኻ ግን እቲ ኣጓል ትፈትዋ ግን ኮይንካ፣ እቲ ኣጓል ንዓኻ ግን ትፈትዋ ካ ግን ኮይና፣ it's simple. ንሳ ግን እንታይ ዘይርዳእኒ ስለምንታይ ምስቲ ወዲ ኣላ? Do you know what I mean? ግን እቲ ወዲ ግን ኣትፈትዎን ኮይና፣ ግን ከምኡ ግን ነጊራትካ ስለምንታይ ምስኡ ኣላ? ተመሪዖም ድዮም? ወይ ናይ ፋሚልያ ኣሬንጅመንት ድዩ? ምናልባት ነዊሕ ገይሮም ይኾኑ ክእሉ ተለማሚዶም ገለ ምሽ። ወይ ትፈርሖ ባይ ባይ ክትነግሮ ኣደልየትን? ወይ ገዛ ድዮም ገዚኦም ክትወፅእ ኣደልየትን? ወይ እቲ ኦፒኒየን፣ እቲ እንታይ ዝበሃል፣ እቲ ሪዘንስ ድሕሪኡ ዘሎ ክርድኣና ኣለዎ። ግን ንዓይ ክንዚ ምስቲ ኮስችን ስለዚ ኣሎ ድዩ ኦንላይን ወይ በኒ ሕጂ ጽሒፉ? ኣይጽሕፍን እየ ዘሎ። ኦኬ፣ ግን ክኢልካ ፕሊስ ሞር ኢንፎርሜሽን ሃበና። ግን እቲ ግን እሱ ወላ ሓደ ክገብርስ ኣይክእልን እዩ። ያ፣ እሱ ወላ ሓደ ምስቲ ወዲሲ ክዛረብ ኣይክእልን እዩ፣ ምሽ ዶ? ኖ፣ ኖ፣ ንሳ ምስኣ ክትገብሮ እያ፣ ኣለዋ። ምስኣ እወ። ክወድኣ ኣለዎ። እወ። እሳ ኸኣ ሓቂ ክትዛረብ ትኽእል ኣለዋ። እወ። ማለት ሲ ሓዲኡስ ክትፈልጥ ኣለዋ። ንክልተ ሰባት ሲ ክትሃለሎም ኣይትኽእልን እያ። ናይ ናቶም Absolutely. ግዜ ተጥፍኣሎም ኣላ፣ ምሽ ዶ? ሕጂ ነቲ ሓደ ወዲ ያ ምስኡ ክጸንሕ ደልየ፣ ምሳኻ ጥራይ ንጸወታ ወይ ንኢንጆይመንት ጥራይ እዩ ነይሩ። ስለዚ ሕጂ ቻው፣ እሱ ናይ ቁም ነገረይ እዩ እንተ ኢላ እወ። ተወድኦ። ወይ እቲ ሓደ ነገር፣ እቲ ሓደ ወዲ ትገድፎ፣ ምስኡ ትኸይድ፣ ምስኡ ሓድሽ ህይወት እወ። ትጀምር። ግን እሱ ዝገብር ነገር የለን ኣይመስለንን ንዓይ። ኖ፣ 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 ወላ ሓንቲ ኣይገብርን ክእልኒ እዩ። ያ። ግን ንፈልጥ ኮይኑ ትፈትዋ፣ ንሳ ግን ትፈልጥ ኮይና ትፈትዎ ዝኾነ፣ that's easy. Like ንሳ እያ ክትገብሮ ዘለዋ። ንሱ ኣብ ማእኸሎም ክኣቱ የብሉን። ንሳ ያ። ንሳ ሓንቲ ማዕጾ ዓጽያ፣ ነቲኣ ሓንቲ ማዕጾ ትኸፍት። Simple as that. ኦኬ፣ ንምለስ። Oh, I'm really into Lidiana. She's so pretty. Thank you. መን እዩ ሞስ ሽሙ? ምስግና፣ ምስግና። Oh, hi. Thank you so much, ምስግና። ኦኬ፣ ቁሩብ እንዳ ነንብብ። Hi, hi, hi. ሰላም፣ ሰላም። Welcome, welcome. Love you, love you. ንሰብ፣ ሓደ ሰብ ንደዋወል ገጽኩም ክንሪኦ ኣለና። And let's say hello to Somalia, hello to California, hello to Germany, to America, to California. ኩሎም ይጽሕፉን ኣለዉ። ሰላም፣ ካብ ሰላም፣ ኖርዌይ። ሰላም። Hey, we are in Frankfurt, Germany, LYETV Studios. Yay! Yay! Welcome, live from Frankfurt with LYE. Love you, Erena. Okay, connection. Connection. ኣብቲ ዓድኹም ሰዓት ክንደይ እዩ ዘሎ? ሓደ ኻ ጽሒፉለይ ኣብዚ እንታይ ጽሒፉ? ዩቲዩብ። Hey, Winta, here's my friend and wanna get advice from you and really liked the way you think and do. Oh, ንዓይ ሓተን ኣሎ ማለት እዩ። Oh, ሰብ ደው ኢሎም። ንሶም። Oh. Oh. Connection. Oh, it's not working. Okay, sorry, ኣትሓዘለይ ቀፅሊ። You're still online? All good? Okay. No? Gleich wieder. Sanoy, okay, we're gonna call you back. Sanoy, give me a chance. Of course we will. Sanoy, Sanoy, Sanoy. ኣበይ ኣለኻ? ደሓን ዶ? ሃይ። ፅቡቅ፣ ከመይ ኣለኻ? ሰላም፣ እግዚኣብሔር ይመስገን። ሓንቲ ሪቶ ናተይ ክህበለ ይደሊ። ግን ኣበየነይቲ ሪቶ ምኳና ንኣኹም ክነግረኩም እንዴ። እታ ቀዳመይቲ እንታይ እያ? እታ ጓል ካልእ ወዲ ዜጋ ኣፍቃሪ ሒዛ፣ ሓቀይ ዶ? እወ። ሕጂ ኣብዚ ክልተ ዓይነት ሓሳብ ኣሎ፣ ከም ናተይ ርድኢት ማለት እዩ። እቲ ሓደ ፍቅሪ ዝጅምር Switch the camera. ብዙሕ ነገር ዘመሳስለካ ነገር ምስ ረከብካ ኢኻ ፍቅሪ ትጅምር፣ ሓቀይ? ይቕሬታ፣ ካብ ፍቅሪ ዝጅምር ኩሉ ነገር ዲኻ ኢልካ? ኩሉ ነገር ፍቅሪ ዝጅምር ሲ ምስቲ ተፍቅሮ ወይ ምስቲ ተፍቅራ ዝኾነ ዘመሳስለካ ነገር ምስ ረከብካ ኢኻ ፍቅሪ ሓደ ኢልካ ትጅምሮ፣ ሓቀይ? እወ፣ ለካ ኣለኻ። እዋ፣ ሕጂ ኣነ ንኣብነት ንሓደ ፃዕዳ ወይ ንሓንቲ ፃዕዳ ኣፍቅራ እንድሕር ኢልክኒ ከፍቅራ ኣይክእልን። ንምንታይ መሲሉኪ? ኣነ ዕቤተይ ኣበየ ወደይ ኣብ ኤርትራ እየ ኣበየ። እወ። ሕጂ ብባህሊ ብገለ ብዙሕ ዘመሳስለኒ ነገር ምስታ ፃዕዳ ኣይረክብን እየ። እወ። ሓድሽ ባህሊ፣ ሓድሽ ነገር ክወርስ ብጣዕሚ ይከብደኒ እዩ። ሓደ ንእሽተይ ቆልዓ ካብ ኤርትራ ዝመፀ ግን ድሌቱ ከፍቅር ይክእል እዩ። ንምንታይ? እቲ ኣተኣባብያ፣ እቲ ናይ ወፃኢ ሲስተም ድዩ፣ እቲ ባህሊ ድዩ፣ ኩሉ ነገር ኣብ ውሽጡ ኣሎ። ተረዲእኒ ኣበሃለኻ። ንኣብነት ሓንቲ ዘጋጠመት ክነግረኪ። ሓንቲ ጓል ነይራ፣ ሰብኣያ ፃዕዳ እዩ ነይሩ። ኣጋጣሚ ሓዘን ረኺባ። ሓዘን ረኺባ፣ ፍርናሽ ዘርጊሕካ ገለ ጌርካ ብዙሕ መዓልቲ ኢኻ ትሓዝን፣ ሓቀይ ዶ? ቀፅል። ሃሎ። ከፀበየኪ። Anyway. Sorry፣ ቀፅል። ሕጂ ኮኔክሽን ኣላ። Thank you. ኦኬ፣ ሕጂ ሓዘን ኮፍ ኢላ ሰባት በፅዋ ገለ፣ በዓል ቤታ ኣይተቀበሎን ነዚ ነገር። እንታይ እዩ ግሽግሽ ኢልዋ። ሓዘን ሞይታ በቃ ቻው ወዲና ኣለና ኢልዋ። ሕጂ እዚ ከም ሓደ ኣብነት ኣምፅኤልኪ። ከም ካልእ ግን እንታይ እዩ ፍቅሪ ማለት ምምልላእ እዩ። ኣነ ንኣኺ እንድሕር ኣፍቂረኪ ኮይነ ሕጂ እቲ ናትኪ ክምልኣልኪ ንስኺ እውን ናተይ ክትምልእለይ ክንፋቀር ዘለና፣ ሓቀይ ዶ? እወ፣ እየ ሓቅኻ ኣለኻ። ሕጂ ፍቅሪ ማለት ምምልላእ እዩ። ሕጂ እቲ ትመላልኦ ሰብ ድማ ኤርትራዊ፣ ጃፓናዊ፣ ቻይናዊ ኢልካ ትመርፆ ነገር ኣይኮነን። እወ፣ ፍቅሪ ባዕሉ ስለ ዝመፅእ። ኦኬ። ብመልክዕ እንድሕር ኮይኑ ንኣብነት ስኺ ጨጉርኪ ፅቡቅ፣ ቁመናኪ ፅቡቅ፣ ስትራክቸርኪ ፅቡቅ፣ ብከምኡ ድየ ደፍቅረኪ ዋላ ብውሽጣዊ ደፍቅረኪ? ፍቅሪ ናቱ መግለፂ ኣለዎ፣ ናቱ መበገሲ ነገር ኣለዎ። ኦኬ? Absolutely፣ ሓቅኻ። ዲዛይር ክኸውን የብሉን። ከምዚ ሪኢካ ሃነይነይታ ክኸውን የብሉን ፍቅሪ ይበሃል። ያን ሶሪ፣ ገፀይ ደይረየኪ ኣነ ብማስ ሜድያ ገፀይ ተዛሪበ ኣይፈልጥን እየ። ኦኬ፣ ደሓን፣ ደሓን። የብሉን ዝሓወይ። ያ፣ ፀገም የለን። ሶሪ። የቐንየልና ርእይቶኻ የቐንየልና። ዝሃብክና፣ ብጣዕሚ ኢና ነመስግነካ። Thank you. Thank you so much. Thank you. ፅቡቅ ሓሳብ ብሩኽ ምሸት። ሂብካና። Thank you so much. የቐንየልና። Dankeschön. Ciao, ciao. Thank you. Bye. Ciao. Thank you. You too. Ciao, ciao. Ciao, ciao, Sanoy. Ciao. Wonderful. Wonderful, wonderful. Okay, that was great. ፅቡቅ። Sometimes እቲ ማዕፆ ይረአ ስለ ዝኾነ ከምዚ ጌርክን ንዓይ እንድሕር ኣድክን እቲ ማዕፆ ኦኬ፣ ኣትሓዘለይ። No፣ ፀገም የለን። Okay, definitely. So, Thank you. Quick, እንታይ እዩ ዝበሃል? What was the story again? Quick, ንገርዮም። ሓደሽቲ ይመፁና ኣለዉ። ኦ፣ ናይዚኣ ሕጂ ሓዳሽ? እወ። ውይ፣ ረሲዐ። So, ሓንቲ ጓል ኣላ፣ ዓርኪ ኣለዋ። Oh, And this you did. boyfriend has a normal friend, ግን ጓል እያ እሳ፣ ኦኬ? ሕጂ እቲ ዓርኩ ትቀንእ። እቲ ምኽንያት ኣይፈለጥናዮን። ሕጂ እንታይ ትግበር? ምስኡ ሓሪቓ ኣላ፣ ተባኢሳ ኣላ። ሕጂ ኣነ እንታይ ክገብር ኣለኒ? ትሓታ ኣላ ንሊድያና። ናትኩም ኦፒንየን ክንሰምዕ ደሊና ኣለና። ንዩድት ሓፍትና፣ ዩድት ተሻኢላ ኣላ። እንታይ ትብል ኣላ? እዚኣ ጓል ንዓርከይ ደልያቶ ኣላ። ዓርከይ ከይትወስድለይ እያ ትብል ዘላ። ጃፉ ኢሉ፣ ፕሊዝ ንዓይ ንገርኒ እቲ ዛንታ። ሕጂ ፅሒፍዋ ኣሎ። ጃፉ መላከ ፅሒፍዋ ኣሎ። ንሊድያና ንገርያ፣ ንሊድያና ንገርያ። So ሶሪ፣ ኣይመፀን ኣሎ። ምስ ረኣኽዎ ባዕልኺ ጃፉ መላከ፣ ፕሊዝ ኣገን ፀሓፎ፣ ኣይመፃን ኣሎ። ኣብ ዩቱብ ፀሓፎ። ምናልባት ይመፅእ ክኸውን ይኽእል፣ ሽዑ ባዕለይ ክነግረኪ እየ። ኦኬ፣ ይቀኒለይ ዝሓፍተይ። ሶሪ፣ ስትረስ ክገብራ ዘለኹን። ኦኬ፣ ንደግመልኩም መሊስና። እንታይ ፅሒፎም፣ እንታይ ኢና ኣለና? ዩድት ምስ ዓርካ ኣላ፣ ግን ሓንቲ ጓል ኣላ፣ ከምዚ መሓዛ፣ ፍሬንድ፣ ኦንሊ ፍሬንድ። ንሳ እንታይ ትብል? እዚኣ ጓል ንዓርከይ ደልያቶ ኣላ። ኣብዚ ልባ፣ ኣብዚ፣ ሶሪ፣ ከብዳ ይስምዓ ኣሎ። እዚኣ ጓል ንዓርከይ ደልያቶ ኣላ። ግን ንሱ እንታይ ኢሉ? ኖ፣ ኖ፣ ዩድት፣ እዚኣ ጓል ከም ሓፍተይ እያ። ኦኬ፣ ሕጂ ኢግኖር ገይራቶ ኣላ። ምስ ረኣየት ንሱ ንዓ ፅሒፉላ ኣብ ቴሌፎን ምስ ረኣቶ ኢግኖር ትገብሮ ኣላ። ኣይ ሆፕ ሕጂ ትዕልሉ ኣለኹም። ግን፣ ሶሪ፣ ኣለካ። ኦኬ፣ ኮንቨርሴሽን ኢኹም ትዕልሉ ዘለኹም። ሊዱ። እንታይ? ገረ ፀጋይ ዝፀሓፈልና። ሄይ ሊዱ ሓብተይ፣ ከመይ ኣለኺ? ናበይ? እታ ካሜራ ስዊች ግበርያ። ሶሪ። ሃይ ሊዱ ሓብተይ፣ ከመይ ኣለኺ? ኣነ መደብኪ ይከታተሎ እየ። I like you and also ዊንቱ። ኣነ ክሓተኪ ደልየ ዘለኹ፣ ኣዝየ ዝፈትዋ ዓርከይ፣ ሓደ ዝፈትዎ ዝነበርኩ ዓርከይ መንጢሉኒ። ሕጂ እንታይ ክገብር? ዊ፣ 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 ዊ። ሶሪ፣ ሶሪ። ኦ፣ ሩም። ንሱ፣ ኣገን፣ ነቲኦም ኩሎም ዘይሰምዑ፣ ፕሊዝ ሪፒት ኢት ኣገን። ሓራይ። ኦኬ፣ ዝበለ፣ ኣነ ክሓተኪ ደልየ ዘለኹ፣ ኣዝየ ዝፈትዋ ዓርከይ፣ ሓደ ዝፈትዎ ዝነበርኩ ዓርከይ መንጢሉኒ። ሕጂ እንታይ ክገብር? ዓርክኻ፣ your friend፣ ነቲኣ ጓል ዝትፈትዋ መንጢሉልካ? Yeah. Oh my God, drama story. እዊ፣ ሰንቢዳ ኣለኹ፣ ከምኡ ኣሎ። እዋይ። ሕጂ ይፅሒፍ ድዩ ዘሎ? ላይቭ ድዩ ዘሎ? ያ፣ ፅሒፉልና ኣብ ዩቱብ። Oh my God. Okay. Wow. First of all, ይቀነልና። ሽሙ ነጊሩ ድዩ? ያ፣ ገረ ፀጋይ። ገረ ፀጋይ፣ thank you so much ናይ ኢሜይል ዝፀሓፍካ። I am sorry to hear that. ሕቶ ተራለኒ። ቅድሚ እቲ ኦፒኒየን ክንህብካ ሕቶ ተራለና። First of all፣ ክንደይ እዮም ዘለዉ? ሰሙን ድዮም ዓርክታት ገለ ኢሉ ኣሎ? How long? ወርሒ ድዮም? ዓመታት ድዮም? That's important. ስለዚ ምናልባት፣ No, sorry, sorry. ኣርድእኒ። No, no, it's okay. ኦኬ። ስለዚ ምሻ ኣሎ ከምዚ ናይ ሕፂሩ፣ ክልተ ሰሙን፣ ሄይ፣ ፈትዋየ፣ ኣይፈትዋን እየ፣ ግን ድሕሪኡ እንታይ ስማዓካ? ከምዚ፣ "Oh, no, he's not the real one" ገለ ትብል? ምሽ? ኣትሓዙለይ። ማልቲታስኪንግ። ምሻ ኣሎ ከምዚ ናይ ሕፂሩ፣ "Oh, let's see how it goes." እንድሕሪኡ ኣይትፋተውን ኢኻ፣ እንድሕሪኡ ባይ ባይ ትብል። ከምኡ ከይኸውን። I hope it is like that. ስለዚ ግን ትፈትዎ ግን ኮይንካ፣ ሓንሳብ፣ one second. እንታይ? ላይቭ? ኦ፣ ከይዳ። ሕጂ እያ ከይዳ። ሶሪ፣ ሶሪ፣ ሶሪ። Some technical difficulties. All good. Stay tuned, ደቂ ኤረና፣ ኣለና ምሳኹም። ኣለና፣ ኣለና፣ ኣለና። ዋው፣ እዚ ስራሕ። So፣ እንደገና ነዞም ሕጂ ዝመፁ ዘለዉ። ኦኬ። ኣነ ክሓተኪ ዘለኹ፣ ኣዝየ ዝፈትዎ ዓርከይ፣ ሓደ ዝፈትዎ ዓርከይ፣ ዝነበርኩ ዓርከይ መንጢሉኒ። ሕጂ ኸ እንታይ ክገብር? ኦኬ። እንታይ እዩ ርእይቶኺ? ከም ዝበልኩ፣ ምናልባት ከምዚ ናይ ሕፅሩ ፍቕሪ ከይኸውን፣ ከምዚ ኢንፋትዌሽን፣ ፈትይዋ፣ ንሳ ፈትያቶ፣ ናይ ሕፂሩ ከይኸውን። እሶም ብዘይገድስ፣ it doesn't matter. ኖ፣ ንሱ ግን ፈሊጡ ነይሩ ሓዉ ኣይኮነን፣ እሱ ሓዉ ኣይኮነን፣ ዓርኩ ኣይኮነን፣ እሳ ከዓ ሓቀኛ ኣፍቃሪቱ ኣይኮነን። በቃ ነቲ ክልቲኦም ሲ ግደፎም። ንዓኻ ዝኾኑ ሰባት ኣይኮኑን። በቃ ትውዳእ። ንግርና ከይርቶ። ያ፣ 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 ያ። Because that's a big trust issue ዝፍጠር ግን ፈሊጡ ነይሩ ድዩ ዓርክኡ? ያ፣ ከምኡ ይብል እኮ። ዓርከይ ዝነበረት ሲ፣ ኣነ ዝፈትዎ ዓርከይ መንጢሉለይ እዩ እኮ ድብል ዘሎ። ዓርከይ ቱጌዘር ድዮም ነይሮም ወይ ፈትይዋ እዩ ጥራሕ ነይሩ? ከምኡ? ዓርኪ። ንሳ ግን ሞ እንታይ ኮይና ንካልእ ወዲ ትሕዝ? ያ፣ ንሞ ይብለካ ከሎ ክልቲኦም ሲ ሰባት ኣይኮኑን። ግደፎም ኢኻ፣ እንኳዕ ፈለጥካዮም፣ ናትካ ናብራ ግበር ገሬ ሓወይ፣ እዚኦም ንዓኻ ዝኾኑ ኣይኮኑን። ኖ፣ ሙቭ ኦን። ኔጋቲቪቲ ካብ ናትካ ናብራ ክተውፅኦ ኣለካ። ከምኡ እዚ ዓቢ ዓቢ ትራስት ኢሹ እዩ። ሕጂ መጀመርያ መስልኒ ጥራሕ ፈትይዋ እዩ ዘሎ፣ ግን ዓርኪ ዓርኪ ከምኡ ጌጋ እዩ። ሓቂ ክነግረኩም፣ ከማን ነቲኦም ኩሎም ሕጂ ዝመፁ ደቂ ኤረና ኩልኹም፣ hello, welcome first of all. ከምኡ ግን ኣሎ፣ መሓዛ ወይ ዓርክኻ ዝነበረ ምስቲ ኣጓል ዝትፈትዋ፣ እዚ ከማን ከቢድ፣ ፍና፣ ሓቂ ከም ዝበልክሂ፣ I totally agree. ግን ና absolutely move on። ርስዖም፣ ካብ ቴሌፎን ኣውፃዮም፣ ብሎክ ግበሮም ኣብ ፌስቡክ። Thank you ሓደ very much። ኤም ሓጎስ ከዓ ፅሕፍ ደሎ፣ ኣነ ኣደ ሓደ ቆልዓ እየ። ዓርከይ ግን፣ ዓርከይ ሒዛላ ማለት እዩ። Not husband, just boyfriend እያ። ዓርከይ ግን ኣይወለደን፣ ወላ እውን ኣይተመርዓወን። ስለዚ ኣይተመርዓወናን። ስለዚ ንፋቶ ኢና። ንሱ ግን ኣነ ተመሪዐ ስለ ዘወለድኩ ፅቡቕ ኣይስምዖን እዩ። ኣነ ሽመይ ሰምራዊት ካብ ስዊትዘርላንድ። Hi, thank you, first of all. Thank you, Wintu. Hi, Samrawi, ከመይ ኣለኺ? ደሓን ዲኺ? Mwah. Thank you so much for your email. Email ድዩ ወይ ዩቲዩብ? ዩቲዩብ። ዩቲዩብ። ኦኬ፣ ሕጂ ምስ ዓርካ ኣላ፣ ሕጉስቲ እያ፣ ግን ንሳ ተመሪዓ ነራ፣ ሕጂ ዲቮርስ ኮይና ኣላ። I ያ፣ believe. ምስ በዓልቲ ቤታ ተጋሊፎም እዮም። ሕጂ እወ። ዓርኪ ሒዛ፣ እቲ ዓርኩ ግን ደስ ኣይበሎን። ከምዚ ሕማቕ ይስምዖ እዩ፣ ሓንሳ ሓንሳ ምስ ካልእ ሰብኣይ ስለ ዝነበረት፣ ካብኡ ካብ ወሊዳ ስለ ዘላ ማለት እዩ። እወ፣ ሕጂ እንታይ ክትገብር ትሓትት ኣላ? እንታይ ኣነ ብትግርኛ reassurance ኣይፈልጦን እየ፣ ግን እንታይ obviously ሕጂ እንታይ ድዩ? ንሳ ካልእ ስቴጅ ኣብ ናብራ ኣላ። ማለት መሪዓ ነራ፣ ናብራ ኣብዚ ኣላ፣ ቆልዓ ነርዋ ወይ ቆልዓ ኣለዋ። እሳኻ ሕጂ ምስኣ ብዘይ፣ እንታይ ዝበሃል፣ ብዘይ ቆልዓ፣ ብዘይ ብዙሕ፣ ከመይ ዝበሃል፣ ፓስት ኢኻ ኣቲኻ ኣብዚኣ ሪሌሽንሽፕ። ሕጂ እዚኣ ሰምራዊ ድያ ኢላ? እዋ፣ ሰምራዊት ካብ ስዊትዘርላንድ። ሪአሹረንስ ክትገብረሉ ኣላ all the time። ማለት ከምዚ ሕማቅ ግን ስምዖ ኮይኑ እንታይ ክትብልዮ ኣለኪ? I love you. Sorry. Oh፣ ካልእ ፅሒፎም ድዮም? Oh፣ sorry። ገፀይ ኣትሓዝለይ። It's so difficult። በዝን በዝን። እንታይ ክትገብር ኣለዋ? ሪአሹረንስ። ሕጂ ናቱ ኮንፊደንስ ሓደ ሓደ ግዜ ምናልባት ይወርድ ስለዚ ኮይኑ ክትነግሪ ኣለኪ፣ ስማዕ፣ I love you no matter what. And እቲ ከመይ ዝበሃል እቲ reassurance, to keep making him feel ያ፣ ክትተባብዖ ኣለዋ። ከምኡ ድዩ? Yeah. That's exactly the word that I mean. ከምኡ ክትገብርዮ ኣለኪ። ስለዚ ግን እንታይ መስለኒ ንዓይ፣ ከምዚ እሱ ናቱ ፀገም እምበሪ ናትኪ ፀገም ኣይኮነን። ግን ንሳ ኣብ ሪሌሽንሽፕ ምስኡ እንድያ። ሕጂ እሳ እንታይ ክትገብር እትኽእል? ከምዚ ክትሕግዞ ትኽእል። You know, she can't, like, ዶክተር ኣይኮነትን። ከምዚ ክትሕውዮ ኣይትኽእል እያ፣ ግን ክትሕግዞ ትኽእል እያ። እወ፣ ግን ሕጂ እናታ ሓላፍነት ኣይኮነን ክብል እንከለኹ ከምዚ ጸሊኣቶ ወይ ኣይገደሳን እዩ ማለት ኣይኮንኩን። ግን she has to know that it might be over her. ናቱ self esteem ትሑት እንተኮይኑ፣ ብዙሕ ክትሕግዞ ከማን ኣይትኽእልን እያ። No, no፣ ትረድእኒ You know what I mean? እወ፣ ትረድእኒ እዩ። ግን ከምዚ ሪአሹረንስ ክትህቦ ኣለዋ። እሱ again and again and again። እወ። ስለዚ ንሳ ትፈትዎ እያ፣ obviously። ንሱ ከማን ንዓ ይፈትዋ እዩ። ግን እቲ ስቴጅ ኣብ ናብራ ግን፣ ሕጂ ግን ሓደ ሰብ ግን 3 ዓመት፣ እንታይ እዩ ዝበሃል፣ ሰለስተ ግዜ ግን ትመሪዖም፣ ወሊዶም፣ ድሕሪኡ ካልእ ሰብ፣ 18 ዓመቶም ወይ ገለ፣ different stages ኣብ ናብራ ስለዚ ኮይኑ፣ you have to make them feel confident፣ ፍቕሪ። ከምዚ ዶክተር ማለት ዘይኮነ፣ ግን ከምዚ you have to keep talking to them፣ ክትነግሮም ኣለካ፣ okay። And again፣ ምናልባት one day ክልቲኹም ክትምርዐው ኢኹም፣ ክትወልዱ ኢኹም፣ and then that issue ክትኸይድ እያ። That's what I believe። ግን ተፃሒፉ ኣሎ ገለ ኦፒኒየን? ኣብዚ ፅሑፍ ኣሎ ድዩ? No. Oh, hi, Silpa Caramella. Hi. But I can give you another story if you want to. Yeah? Yeah, yeah. So ፅሕፍዋ ኣለዉ። ናይ ሰምራዊት ወዲና ነና ወይ? ኣነስ ሪቶ ሂበ። Oh, okay። ሓንሳብ ንርኢ ሰብ ፅሒፉልና ድዩ? ግን ኣነ እንታይ ምበልኩ፣ እቲ ቃል ዝበልክዮ፣ እቲ reassurance ክትርድኦ all the time, I love you. I know we're different stages in life, but everything is gonna be good. But good luck anyway. And I hope everything goes well. All right? Okay, let's continue. ኣይተፀሓፍና ኣሎ። Okay. So, oops, ሕጂ ጠፊኣ። Hold on, hold on. ክረኽባ። Okay. Funny, funny ይብል ኣሎ። Funny, funny. ሃይ ሊዱ ሽኮር፣ መደብክን ብጣዕሚ እየ ዝፈትዎ። So ክብል ደልየ ዘለኹ፣ ኣነ ንሰይቲ ዓርከይ ኣፍቂረያ። እሳ እውን ትሕበይኒ እያ። ስለዚ እንታይ ተገበርኩ ይሕሸኒ? ብሓፂሩስ ከመይ ገይረ ክሕክዮ ይኽእል? እውይ፣ ንዑ ክነግሮ። ከመይ ገይረ ንዑስ ክነግሮ? እዋይ፣ እዚኣ ዛንታ እያ፣ ፈምታ እያ ሓንቲ፣ just the opposite. ያ፣ በት ሕጂ እኮ ይብል ኣሎ፣ ከመይ ገይረ ክነግሮ እየ እኮ። እሞ ክነግሮ ደልዩ ኣሎ። ያ። እዋይ። ንሳ ገለ ኢላ ኣላ፣ ሰበይቲ፣ እቲኣ ሰበይቲ? ኖ፣ እሱ እዩ ዝጽሕፍ ዘሎ፣ ፋኒ ፋኒ። ፋኒ ፋኒ። ዎው፣ እዚኣ። ሕጂ ንሱ በይኑ ድዩ ክነግሮ ደልዩ ወይ ምስኣ ኮፍ ኢሉ? ንሱ ድዩ ባዕሉ ክነግሮ ደልዩ ወይ ምስኣ ኮፍ ኢሉ ሕጂ ከመይ ገይረ ክሕክዮ ይሕሸኒ ይብል ኣሎ። በይኑ ድዩ ምስኣ ኮይኑ ግን ኣይነገረናን። መን ኮንታክት ሌንስ እዩ? ያ። እንታይ ጽሑፍ ኣሎ? I can't repeat it. Okay. ኦኬ። ኦኬ፣ ሰብ ይጽሕፉልና ኣሎ። ኣነ በይኑ ምበልኩ፣ ዓርኩ እንድዩ። He's his friend. Yeah, but should he do that? ኣነ ጌጋ እየ ዝብል፣ ግን ንሱ ግን ሓሲብዎ ኣሎ። ኖ፣ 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 ኖ። ኣነ ጌጋ ምበልኩ። ግን ሕጂ ግን ኣይትግበሮ። እወ፣ ግን ንሱ ግን ሓሲቡ፣ I definitely, definitely, definitely wanna tell him ግን ኢሉ ብበይኑ ክነግሮ ኣለዎ። ሰብኣይ ንሰብኣይ። ያ፣ ግን I don't know. Now, it is difficult. ኣነ ከምቲ ሓንቲ ዛንታ ዝበልኩ ከም ጌጋ እያ። ካብቲ ናብራ you know, negativity needs to get out. But እንታይ እቲ ምበልኪ? ሶሪ። ኣነ? እወ፣ ክነግር የብሉን። ኣነ ደኣ ዓዲ ቀይር ምበልክዎ። እንታይ፣ ብዘይ እታ ሰበይቲ? ያ። ንሳ ግን ትፈትዎ እንድያ? ያ፣ ትሕብየኒ፣ ተፍቅረኒ እኮ ኣይበለን፣ ትሕብየኒ። እንታይ ማለት ትሕብኒ? ከምዚ፣ ያ፣ ተፍቅሮ እያ፣ ግን She's not sure. ግን ትደሊ ዲኻ ሓዳር ናይ ሰብ ክትበትን? ንስኻ ሓታቲ ክትኸውን ትደሊ ዲኻ? እሱ እዩ። ያ፣ ተፍቅሮስ፣ ያ፣ ኦኬ፣ ተፍቅሮ እያ፣ ግን ሓዳር ጀሚራ፣ ኣብ ውላድ በፂሖም እንድዒ፣ ግን ኣብ ክኸዱሲ ርዱእ እዮም፣ ምሽ ዶ? It is difficult. I know, maybe love is difficult. ከቢድ እዩ፣ ከምዚ ሃርድ ይኸውን ይኽእል፣ ግን I would say ዓዲ ቀይር። ግን love ብዘይባ፣ obviously. እዋይ፣ this is difficult. ከምዚ በቲ ሓደ ወገን I would say this. ግን በቲ ሓደ ወገን ኣብቲ ፍቕሪ ግን ሒዝካ፣ it is difficult. It is difficult. ግን let's see if there are any messages. እዋይ፣ ቴሌፎነይ ባተሪ ትውዳእ ኣላ። ብራቮ ዊንቱ ሽኮር። ትሕቦ ጥራይ እያ። ኦኬ፣ ከምኡ። ትሕብዮ፣ ያ። ያ። ትሕብዮ ተፍቅሮ ማለት እዩ። ያ፣ of course። ግን ናይ ብሓቂ ድያ ተፍቅሮ? ኣይንፈልጥን ኢና። Difficult, difficult. It's hard. ምናልባት ከዓ ቃሕ ኢልዋ ጥራይ ትኸውን፣ ምክንያቱ ሓድሽ ኮይኑዋ ገለ። ወሓዚድ እንታይ ኢላ? ምስቲኣ ሰበይቲ ክነግሮ ኣለዎ። ኦኬ፣ thank you. Thank you፣ ወሓዚድ። ብሓንሳብ ኮይኖም ሲ። ከምኡ ኢላ። ውይ፣ መስኪናይ ሰብኣይ። እወ፣ ምስኪና። Yeah, እንድዒ፣ this is difficult. Let's see if anyone wants to talk. ወሓዚድ ኣላ፣ ወሓዚድ ሽኮር። ላላላ፣ ኮኔክሽን። ሰላም፣ ኣብ ኢታሊ ዘለኹም፣ ኣብ ሃይ ወሓዚድ። ኦ፣ ኣትሓዝለይ፣ ኣብ ዱባይ ዘለኹም፣ ሶሪ። ሃይ ሃኒ። ሃይ፣ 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 ሃይ። ካመራ ሰላም በልዮም። And ዊንቱ ሰላም በልያ። ሃይ ወሓዚድ ሓፍተይ። ከመይ ኣለሂ? ደሓን ዶ? እግዚኣብሔር ይመስገን፣ ደሓን ዶ ኣለኹም? ብጣዕሚ ጽቡቕ ኣለና። Thank you. ኣበይ ዓዲ ኣለሂ? ጀርመን። ሄይ፣ በን ወገን? ፍራንክፈርት። ሄይ፣ ምጽና፣ ምጽና። ንሕና ከማን ኣብ ፍራንክፈርት ኢና ዘለና። በቲኣ ሕጂ እዚኣ ስቶሪ ዝበልና ኦፒኒየን ነይራትኪ ምሽ? ንገርና። Again. ኣነ ዝብል ምስታ ሰበይቲ ክነግሮ ኣለዎ። ኦኬ፣ ክልቲኦም ኮፍ ኢሎም? እዎ፣ ክልቲኦም ኮፍ ኢሎም ሲ ብሓንሳብ ክነግሮ። ግን እቲ ሰብኣይ እንተወደቐከ? ከምዚ ክልተ ንሓደ? እዚ እኮ ከቢድ ነገር እዩ። ምሽ፣ ምሽ፣ ብጣዕሚ። ያ። I mean፣ እንተነገሮ፣ in my opinion, he has to switch. ካልእ ዓዲ ይኸይድ ኣለዎ፣ ክቕይር ኣለዎ። ያ፣ ከምኡ ኢለ ዓዲ ክቕይር ኣለዎ። ልክዕ ኣለኺ ዝሓፍተይ። ከባድ እያ። ፍቕሪ ከቢድ እዩ ክትፈልጡ ዘለኩም። There is no right or wrong. ሓደ ሓደ ግዜ it's It's very, very, very difficult. ብጣዕሚ ከቢድ እዩ። ሓቀሂ፣ ሓቀሂ። ግን ካልእ ወገን ከመይ ኣለሂ? ኩሉ ጽቡቕ? I'm fine, and you? Wonderful. ፋን ኣለኪ? ትሕጎሲ ኣለሂ? ትሪኦ እዚ ወይ ኦፒኒየን ካልእ ገለ ኣለ? Yeah, of course, yes. Pushing for compliments. I love it so much. I love you. I love the show. Ah, thank you. We love you. We love you. We love you. ዊንቱ ከማን ክትነግርክ እያ። We love you. Oh, we love you ጀላትና። Thank you. Thank you. We love you too. We love you too. And ካልእ ዛንታ ኣለኪ ንዓና ገለ love questions? No. Nothing? Okay. All right. Well, Wahazi, thank you so much for taking part. Thank you. ይቀንየልና, and we hope to see you soon. And ይቀንየልና ናይ support. Yes, of course. Thank you. Thank you, Wahazi. Mwah. Bye, honey. Bye, bye. Bye, honey. Bye. Oh, ሽኮር ካብ ጀርመን ገጻ ከማን ኣርእያ። Thank you so much. You know, there's a brother, Alec Nefsi. Hey, Winta, don't put the laptop in your lap for a long time. It's bad for your health. Aww. Thank you, ሓወይ ናተይ። Thank you. ሕጂ መደብ ከም ዘይብሉ ነግረኒ። ኦ፣ እቲ ኮመንት ቀልጢፉ ይኸይድ ኣሎ ግን ድሓን። So, this is my question. ካብ ናትና በየነ። ገርልፍረንድ ኣላትኒ። ብጣዕሚ እፈትዋ እየ። ፕሮፖዝ ክገብር ይደሊ እየ ግን ዝገጁ ኣይኮንኩን። እንታይ ማለት ዝገጁ? ኣይኮን ዝገጁ እንታይ? ድሉ ማለት ረዲ ኣይኮንኩን። What? Ready? Yeah, ready ኣይኮንኩን። Okay. I want everything to be stable in our lives first. What do you think? Of course, ሓቁ ስቴብል ክትኸውን ኣለካ። ስቴብል ክኸውን ኣሎ። ኣብ 100%። እንታይ ደ ዝብል ኩሉ ቅድም መጀመርያ ከምዚ ሕጂ ገዛ ሕሰቡ። እቲ ገዛ ፋውንዴሽን ግን የብሉን ማለት ኣብ ዛንት እንታይ ይበሃል ዛንት? ሕፃ። ሕፃ። Thank you, girl. ኣብ ሕፃ ግን ኮይኑ ፋውንዴሽን ገዛ ክስበር እዩ። ሕጂ ነብስኻ ቅድም ኣብ ፅቡቅ ፋውንዴሽን ግን ሒዝካ ስቴብል ኢኻ ኣይትወድእን ኢኻ። ሕጂ ግን ፍቅሪ ሒዝካ ሰበይቲ ወይ ሰበይቲ ግን ሪሌሽንሽፕ ጀሚርኩም ክልቲኹም ኣብ ስቴብል ምድሪ ገዛ ትስርሑ ማለት እቲ ገዛ ማለት እቲ ፍቅሪ ማለት እዩ። ድሕሪኡ እንዳለዓልካ ትኸይድ ግን ስቴቢሊቲ ግን ኣብ ናብራ የለን። ትስበር ነቲ ካልእ ሰብ ከማን ምናልባት ትሰብሮ ትኽእል ኢኻ። ሕጂ ግን ቱጌደር እዮም ዘለዎም እዚኦም ክልተ? እወ ፅቡቅ ትፀበይ ትምህርቲ ድዩ ዝገብር ዘሎ ወይ ገለ ኢንፎርሜሽን ኩላ ነገር ምሽ እቲ ትምህርቲ ድዩ ወይ ስራሕ ድዩ ወይ ኩሉ ወዲእካ ስቴቢሊቲ ሒዝካ ድሕሪኡ ሰድሓ ሒዝካ እቲ ሪንግ ኩሉ ሙሉ ባዕልኻ ትውድኦ ትገብሮ። ኦኬ፣ ከምኣ ምበልኩ ስቴቢሊቲ ምሽ። ኣነስትሊ ኣነ ብኣንፃሩ ምበልኩ። እንታይ ማለት እዩ? ከምዚ ንፍቕሪ ቃል ኪዳን ክትገብረሉ እንድሕር ደሊኻ ወላ ሓደ ኣይድለየካን እዩ። ባይታ ዝበሃል ኣዝዩ ከምዚ ናይ ፋይናንሻሊ ባይታ እንድዩ ዝዛረብ ዘሎ። ናይ ናብራ ፋይናንሻል ድዩ ኢሉ ወይ ናይ ኩሉ? ናይ ፋይናንሻሊ ስቴብል ክኸውን ደልየ ቅድም። ግን ስቴብል ናይ ፋይናንሻል ድዩ ኢሉ? ከምኡ ሓሲቡ ኣይበለን ግን ከምኡ ስለዚ ኣነ ስቴቢሊቲ ግን ሓስብ ኮይነ ስቴቢሊቲ ናይ ናብራ እየ ዝብል ከማን ከምዚ ፐርሶናሊቲ ትምህርትኻ ኩሉ ስቴቢሊቲ ከምኡ ኣነ ትረዲእኒ ንዓይ። ኦኬ፣ ኣነ ብፋይናንሻል ዓይነ እንተረኢኻዮ ኣይመደለየንን ክፅበ። ከምዚ ቃል ኪዳን እንተኮይኑ it's gonna be ቃል ኪዳን today or in 5 years። እቲ ቃል ኪዳን ሲ ኣይቅየርን እዩ። It's gonna be I will be with you through hard and good times። ሕጂ hard times እንተሃልዩ ዋላ ሕጂ ቃል ኪዳን ዘይንጅምር። You know what I mean? የያ ግን ንሱ ሕተቱ ኖ ትረዲእኒ ኣሎ። ብፋይናንሻል ግን ትሓስብዮ ኮይንኪ ጥራሕ of course። ግን ኣነ ከመይ ዝትረድአኒ ናይ ኩሉ ማለት ናይ ትምህርቲ ናይ ናብራ ናይ ፐርሶናሊቲ ናይ ኩሉ ግን ሓስቦ ኮይነ ስቴቢሊቲ ንነብስኻ ቅድም ክትሕዝ ኣለካ። ስለዚ ግን ኣነ ኣብ መዓልቲ ሕጂ how shall I say it? ነብሰይ ግን ኣይፈልጦን ግን ኮይነ ግን በዓለይ ንነብሰይ ግን ኣይርእን ክእልን ኮይነ ፋይናንሽሊ ድዩ ወይ ብትምህርቲ ድዩ ወይ ሰራሕ ድዩ ብኩሉ ግን ስቴቢሊቲ ግን የብለይን። ከመይ ገይረ ንሰብ ይሕዝ? ፍቅሪ ፍቅሪ እዩ ግን ኦ ሶሪ፣ ፍቅሪ ፍቅሪ እዩ ግን it is important ነብስኻ ክትኽእሎ ኣለካ ነብስኻ። ስለዚ ግን ከምኡ ኣነ ይብል። Anyway, different opinion is good. ንገሩና ንስኹም ኣብ ኮመንት what opinion you have. ስቴብል ክብል እንከሎ እንታይ ቅበላነ ናይ ዝምድንኦም ስቴብል ክኾኑ ኣለዎ ማለት ሲ they have to be at a point where no obstacles can put them down, up or down, you know? The relationship. Yeah, እሱ ስቴብል ክኾን ኣለዎ፣ ከምዚ ድልዱል ክኾን ኣለዎ ቅድሚ ቃል ኪዳን ምእታው ይብል ኣነ ማለት እዩ። እወ። But financially እንተ ኢልካ ሓወይ ናተይ፣ መን እዩ ሽምካ ነይሩ ረሲዐዮ፣ ኣይደገፍኮን፣ መደገፍኮን ነይረ። Okay, wonderful. Yeah, ሓደ ካ ፅሒፉልና ፍትሓዊ ገይረ ይበሃል። ፅቡቕ መደብ እዩ። Thank you ሓወይ ናተይ። ብጣዕሚ ኣጆኽን፣ ከምዚ ጌርካ እውን ፀገም ሰብ ምፍታሕ እቲ ዝበለፀ እዩ። ቅድም ቀዳድም ምርድዳእ እዩ ዝደሊ። What you always say, communication, communication, communication. Communication, that's right. All right, always. Thank you. Audience. Okay, okay, wonderful, thank you. ካብ ፈረንሳዊት ማንታ ወሊደ። ማንታ ወሊድከ እንኳ ሓጎሰኪ ሓፍተና። Congratulations. ኣብ ፍራንስ ይቅመጥ። ኣማኽራኒ። Bonjour. Bonsoir ሕጂ ንብል ኣለና። Bonsoir. Comment ça va? Comment ça va? Ça va bien? La life. La vie. La vie, tout Comme la vie. Comme la vie. Comme la vie. Nous sommes à Francfort. Nous sommes au Francfort. Au Francfort. Francfort እዩ? Oui, Francfort. ፍራንክፎርቶ። Okay. ትብል ኣላ። ከይዳ። ናበይ ከድኪ? በዚ ኣለኸ። ኣብ ፍራንስ ይቅመጥ፣ ኣማኽራኒ። ኣብዚ ዘለኽዎ ዓዲ ምስ ፈረንሳውያን ፋሚሊ 5 ዓመት ተቐሚጠ። Okay. ሕጂ ግን ሓንቲ ፈረንሳዊት ዓርኪ ኣላትኒ። ፈረንሳዊት፣ ፈረንሳዊ ማለት እየ፣ ሶሪ። Okay. ውላድ እውን ካብኣ ኣላትኒ። 5 ዓመት ኣብ ኦኬ፣ እሞ ወዲ እዩ። ሶሪ፣ ሶሪ። ስለዚ ንደቀይ ናይ ሕብረተሰብና ባህሊ ከመይ ገይረ ከላምዶም? Okay, again ንገርና ፕሊዝ። ስለዚ ናብዚ Okay. ሰላም ደቂ ኤረና፣ ሕጂ ዝመጻኹም፣ we are here at Love and Music. Welcome. With Lidiana. Love and Music. In Frankfurt. And Wintu. ደኺምኩም ዶ ኣለኹም ዶ ኣለና በሉና ደቂ ኤረና። So ካብ ፈረንሳዊት ማንታ ወሊደ። Okay, ተረዲኒ። He's saying I have siblings from a French woman. So መናቱ። መናቱ። ማንታ ኢለ፣ ማንታ እንታይ እዩ? ሽሙ እዩ ገይርዎ። ያ፣ ተረዲኒ እኮ፣ ተረዲኒ። ኣነ ፈረንሳዊት ምስ ኣንበብኩ ጓል መሲለኒ። ግን ካብ ፈረንሳዊት። Okay, so ጻዕዳ ፈረንሳዊት ማለት እዩ። ደኺምና ኢና መስለኒ። ኖ፣ ኖ፣ ኣለና፣ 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 ኣለና። ኣለኹም ዶ? ጸሓፉና። ኣማኽራኒ። ኣብ ዘለኽዎ ዓዲ ምስ ፈረንሳውያን ፋሚሊ 5 ዓመት ተቐሚጠ። ሕጂ ግን ሓንቲ ፈረንሳዊት ዓርኪ ኣላትኒ፣ ውላድ እውን ካብኣ ኣላትኒ። Okay. ስለዚ ንደቀይ ናይ ሕብረተሰብና ባህሊ ከመይ ገይረ ከላምዶም? You get what he's saying? ክርድኦም ደልዩ ትግርኛ ናይ ባህልኦም ናይ ማለት what do I have to do to raise them in order to not make them forget their culture? ወመጀመርያ ብትግርኛ ክዛረብ ኣሎ መዓልቲ መዓልቲ። ማለት ኣነ ንእሽቶ ከለኹ ምስ ኣደይን ስድራይን ጥራሕ ትግርኛ እየ ዛረብ ነረ። ድሕሪኡ ኣብ ኪንደርጋርተን ምስ ጀመርኩ ጀርመን ተማሂረ። ሕጂ ግን እንዳ ያ ረሲዐዮ ነረ፣ ግን ሕጂ እንዳ ይመሃር ኣለኹ መሊሰ ትግርኛ። ግን እንታይ መበልኩ፣ ካብ ክንደይ ዓመቶም ኢሉ ድዩ? ክንደይ ዓመቶም እቶም ቆልዑት? ኣይነገረን። ትግርኛ ምስኦም ትዛረብ፣ መሊስካ ምስ ዓበዩ ኣብቲ ትምህርቲ ናይ ትግርኛ ግን ኣሎ ኣብቲ ዓዲ፣ ናብኡ ወሰዶም፣ ኣብኡ ይመሃሩ ክእሉ። መሊሶም እቲ ኮሚዩኒቲ ፈስታታት ምሽ ኣሎ፣ ከምዚ ፈስታ ወይ መርዓ ወይ ገለ፣ ናብኡ ወሰዶም ምስ ኤርትራዊ ክራኸቡ ብከምኡ። Right? Any other tips? Eritrean community ምስኦም ብዙሕ ከምዚ ተሳተፉ ኢኹም ማለት ከዮ ምሽ ዶ? ኣብ ናይ ኤርትራውያን ሕብረተሰብ ፈስቲቫል ድዩ? እወ፣ ፈስቲቫል ድዩ? ዝኾነ እወ፣ መርዓ፣ ቤተክርስትያን። Exactly. ወይ ካልእ። Yeah, but also ከምዚ ካብ ንእሽቶኦም ሲ ብዙሕ ብዛዕባ ኤርትራ ከተዛረቦ እንተኽኢልካ፣ እንተ ፈሊጥካ ኤርትራ ጽቡቅ ጌርካ ማለት እዩ፣ ብቋንቋ፣ ብታሪኽ፣ ብመግቢ፣ ብፀወታ፣ እቲ ባህሊ ሲ ካብ ንእሽቶ ምስኦም እንተዓብዩ ወላ ሓደ it's like it's with them. እወ፣ absolutely. I totally agree with my girl Wintu. ሓቃ፣ absolutely. ምስኦም ከማን ኣብ ከምዚ ሬስቶራንት ናይ ኤርትራ ውሰዶም፣ እቲ እንጀራ ክጥዕምዎ፣ ክፈትዎ። You know what I mean? Yeah. Definitely. All right, ካልእ ሕቶታት ነንብብ እንዶ? ብራቮ፣ ብራቮ። ዌልካም። ሃይ ሊዱ፣ ሃይ ዊንቱ። ሊዱ ሽኮር፣ ሄይ። ቲቲየ ሞጎስ፣ ሃይ። የስ ዊንቱ፣ ዩ ኣር ራይት ጽሒፎም። ሓደ ከነብብ ዶ? የስ ፕሊዝ። ኦኬ። ሓደ ich bin da ዝብል፣ ሃሎ፣ ich bin da። እንታይ ትመኸራኒ? ኣነ ኣብ ጀርመን ይነብር፣ በዓል ምርዑው እየ። ምስ ስድራይ ዘምጽኡለይ 2012 ተመሪዐ። ኣብ ሕጹነት ሰበይተይ ሽዑ ጥንሲ ሒዛ፣ ከይደ ናብ ስድራኣ። ከምዚ ክብለኩም ግን ንሳ ድንግል ኣይጸንሐትንን። ኦ፣ ኦኬ። ኣነ ኸማን ኣይተገደስኩለይን። ኣይተገደስክለይን ነይራ። ኦኬ፣ ኣይተገደሰላ ነይሩ። ንፋቶ ኢና ነይርና። ድሕሪ ኣነ ጀርመን ኣትየ ስሒብያ ኣዝያ፣ ግን ሕጂ ተቐይራ። ተረዲእኪ? ሶሪ፣ ኣብዚ ኖቲፊኬሽን ኣብ ቴሌፎነይ ኣለኒ። ኖ። ከምዚ ወለድኡ ዘምጻሉ ተመሪዑ፣ ኦኬ፣ 2012 ቀልጢፋ ጠኒሳ፣ እሳ ግን ብድንግልነታ ኣይጸንሓን። ሕጂ ጀርመን ምስ ወጸ ንዓ ኣምጺዋ ናብዚ። ኦኬ። ኦኬ፣ ሰበይቱ ስለ ዝኾነ። ኦኬ። ደቁ ስለ ዘለዎም። ኦኬ። ሓሳብ። ሕጂ ኣብዚ መጽአ ተቐይርዋ። ከመይ ገይሩ? እሳ ተቐይራ። እንታይ፣ ከመይ ገይራ? ባህርያ ተቐይራ። ከምዚ፣ I don't know፣ ሰሚዕኪ ትፈልጢ ግን፣ ብዙሓት እንታይ ይብሉ፣ ኣዋልድ ኤርትራ ኣብ ደገ ምስ ወጻ ወይ ኣብ ኤሮጳ ምስ ወጻ፣ ከምዚ ባህሪአን ይቅየራ። ይርስዖ። ኖ፣ እምበር ናጽነት ጥዒምወን ገለገለ ይብሉ። ፍሪደም። ፍሪደም። ካልእ ኾና፣ ካልእ ክኾና ይፍትና ይብሉ እሶም። ሕጂ ገለ ኢሉ ድዩ ከመይ ገይራ ትቀይራ ገለ ኢሉ ድዩ? ያ፣ ሕጂ ናትኪ ርእይቶ እንታይ ርእይቶ ኣለኪ ንዓኺ? This is difficult. It's a difficult one. ኣብ ታሕቲ ከ ጽሒፈልኪ ኣሎ ማእጸልታ። ኦኬ። ኣይተወደአት ሓሳብ ነይራ። ጸገም መጽዩ ነቲ ድንግል ኦኬ። ኦኬ። ፕሊዝ፣ ኩላታ ስቶሪ መሊስኪ ትነግርለይ ትኽእሊ። ሕጂ ግን ኢሉ። ኦኬ። ኦኬ። ስለዚ በዚ ኣብዚሖም ይጽሕፉ ስለዚ ዘለዉ። እንደገና ክንብበልኪ ሊዱ? ንዓይን ንዕኹም ንኩሎም። ሊድያና ኸ ነው። ኦኬ። Let's listen again, once again. እንታይ ትመኽራኒ? ኣነ ኣብ ጀርመን ይነብር፣ በዓል ምርዑው እየ። ምስ ስድራይ ዘምጽኡለይ 2012 ተመሪዐ እየ። ኣብ ሕጹነት ሰበይተይ ሽዑ ጥንሲ ሒዛ ከይደ ናብ ስድራ። ኦኬ፣ ኣብ ኤርትራ ኮነ። ናብ ስደት ማለት እዩ። ስደት። ስግረ ዶብ ይመስለኒ ክጽሕፍ ደልዩ፣ ግን ብጌጋ ጽሒፉ ኣሎ። ናብ ስደት። ያ። ከምዚ ኣዞ ወፂኡ። ከምዚ ክብለኩም ግን ንሳ ድንግል ኣይጸንሐትንን። ኣነ ኸማን ኣይተገደስኩላን። ኣይተገደስኩላን ንኽጽሕፍ እዩ። ኦኬ። ነይራ፣ ነይረ ንፋቶ ኢና ነርና። ስለ ዝፈትዋሲ ኣይተገደስኩላን። ኦኬ፣ good, good. ድሕሪ ኣነ ጀርመን ኣትየ ስሒበያ ኣብዚ ግን፣ ሕጂ ግን፣ ኦኬ፣ ሕጂ ቅጻለ ኣሎ፣ ሓንሳብ ክረኽቦ። ዳ ጸገም መጽዩ። ነቲ ድንግልናኣ ዝወሰደ ከም ትፈትዋ እንዳነገረት ሞኽ ኣቢላትኒ። ሓንሳብ ምሳይ ሓዲሩ ብሕልሚ ሓንሳብ ምሳይ ሓዲሩ ብሕልሚ ትብለኒ። ኣነ ክፈትሓ ይደሊ እየ፣ ግን ወደይ ከኣ ነይኑ በይኑ ከይዓቢ። በይኑ ከይዓቢ ብኡ ይሓስብ። ኣብ መንጎ ተቀርቂረ። እንታይ ትመኸራኒ? ኦኬ፣ ባዕለይ ትነግርዮ ክእለይ ፕሊዝ። Okay, so ብእንግሊሽ ክነግረክ እያ። So he got married in Eritrea, but it was his family's choice, right? ኦኬ፣ ግን ፈትዋ ነሩ። ሕጂ wait, ሕጂ in the beginning he got her pregnant. ጠኒሳ እሳ ሕጂ። ኦኬ። ቀልጢፋ ጠኒሳ ሕጂ እሳ፣ but she wasn't virgin. Virgin. She wasn't virgin, but he didn't care too much because he liked her and she liked him back. Okay? Good. ሕጂ ኣብ ጀርመን ምስ መጹ ግን እሱ ምሽ ወፂኡ ኣምፅዋ ናብ ጀርመን። ኣብዚ ምስ መፀት ሕጂ, like when she arrived here, she started telling him, like, "I miss my first love, the one who got me, like who took my virginity. I always dream about him," ትብሎ። እሱ ሕጂ ሓሪቑ እንታይ ይብላ ኣሎ? ክፋትሓ። ግን ወሊዶም ካብ ኮንኩ ካብኣ ተቀርቂረ እንታይ ክገብር ኣለኒ ይብል ኣሎ፣ ይብለክ ኣሎ። እዋይ እዋይ፣ this is ግን ወሊድካ this becomes a really really difficult issues. ብጣዕሚ ከቢድ እዩ። ግን ወሊድካ ግን ፈትዋ እዩ ዘሎ። ግን of course ከማን ግን ፈትዋ ኮይኑ ከምዚ ከመይ ዝበሃል ግን ሰሚዑ ኮይኑ ካብ ኣፋ ሰሚዑ ካልእ ሰብ ኣይፈቱ እየ፣ ንዑ ይፍቅሮ እየ፣ ከመይ ገይሩ ምስኣ ከማን ይፅንሕ? ትረዲእኪ? ከምዚ rejection ማለት እዩ። That makes it very difficult. ከምኣ ትረዲኣኒ ኣላ፣ right? It's correct what you're saying. Like what the way you understood it is correct. Okay. እዚኣ ከማን difficult እያ። ስለዚ ንሱ ይፍቅራ እዩ ዘሎ ስጋ ሕጂ ግን ከምኡ ደቂ ኤረና ሓጉዝኒ። እንታይ ስኹም ምበልኩ? ጠሊማቶ እዩ ዝበሃል። እንታይ ጠሊማቶ? ተስፋም ክፍላ ይብል ኣሎ፣ ጠሊማቶ እዩ ዝበሃል። Like she left him. Of course. ግን ኣላ ምስኡ። Yeah፣ ፍቅርስ የብላን። No፣ ንሳ ንዓዲ ክትወፅእ ጀርመን ክትመፅእ እያ ሓሲባ። ምናልባት ኣይ ምናልባት እሳ ግን ብሓቂ ኣይተፍቅሮን እያ። ከምቲ ንሱ ዘፍቅራ ኣይተፍቅሮን እያ። ምክንያቱ ኣብ ሕልሚ ካልእ ሰብኣይ እንተመፅዋ ቀዳማይ ምስኣ ዝተራኸበ እያ። እወ፣ ግን ንዑ ሕጂ difficult እዩ። ንሱ ሕጂ ናቱ ናብራ ምስኣ ጀሚሩ፣ ግን ከመይ ገይሩ ምስኣ continue ይቅፅል ካልእ ሰብ ኣይትፈቱ ኮላ? Yeah፣ so እንታይ ትብልዮ ሕጂ? እንታይ ባዕሉ ከመይ፣ do you know what I mean? ኣነ ኣይመኻኣልኩን። ሰብ ግን ንዓይ ነጊርኒ really and truly ዲዲ ምሳኺ ኣለኹ ግን ንካልእ ጓል እየ ዝፍቅር፣ ከማን ገፅዋ ኣይሪኦን ክእልን እየ። ንሳ በዓልቲ ቤቱ እያ፣ በዓልቲ ቃል ኪዳን። እወ። ቤተክርስትያን ከይዳ ነባይ ቀሺ ገለ ኩሉ ክነግሮም ኣለዎ፣ ሓንሳብ እያ ቃል ኪዳን። ኤፋ ሕጂ ይብል ኣሎ፣ እሱ ምስኣ ክጸንዕ ኣለዎ፣ ምክንያቱ ቃል ኪዳና ስለ ዝኾነ ኣብ ቤተ ክርስቲያን፣ you know, like the religion stuff, like it's official። ከምዚ ወላ ምስ ካልእ እንድሕር ጀሚሩ እታ ቃል ኪዳን እታ ሕምያ ሒማ ሒምኡ ድዩ ዝበሃል እሳ እያ ክትኸውን። እወ። ናይ ናት ናይ ኤፍሬም ርእይቶ እየ ሕጂ። ናትኪ እያ እዚኣ። ከምኡ ኢኻ፣ sorry, sorry, okay, sorry. እዚ ማለት እስኹም ሕጂ ማለት እንታይ እዩ እቲ promise ስለዚ ገይሮም ኣብ ቤተክርስትያን promise ገይሮም። ኪዳን ስለ ዝኾነ። እንታይ ሕጂ ምበልኩም ደቂ ኤረና ስኹም እንታይ ምበልኩም? ኣነ ንዓይ ሕጂ difficult እዩ ምስ ሰብ ክፀንሕ ንካልእ ሰብ ዝፈቱ። That's እቲ ego ናተይ ማለት እዩ፣ ንዓይ እዩ ዝሕምኒ። ግን ቆልዓ ግን ኣለካ፣ ካብ መዓልቲ ናብ መዓልቲ ኣይትገድፎን ትኽእልኒ ኢኻ። That's difficult as well. Do you know what I mean? ሕጂ ሲ እንታይ ምገበርኪ? ኣብ ቦትኡ እንተሃለኹ? እወ። ኣነ ዝመስለኒ ፍቕሪ ብስራሕ እዩ ኢኻ ተብፅሖ። So ቅድሚ like before they separate, I would say ምእንቲ ቆልዓኹም ፈትኑ። ከምዚ like ምሽ ኣብ ስደት እንድሕር ሃሊኹም there is always consultation. እወ፣ ከምዚ therapist ማለት? Therapist ኣሎ። ኣሎ ኣሎ። ናይ ብሓቂ ኣገዳሲ ንዓኹም እንተኮይኑ ናብ therapist ከይድኩም like ከምዚ ክትሓጋገዙ ወይ ክትዘራረቡ እንተኽኢልኩም እቲ therapist እውን ክሕግዘኩም ምናልባት ይኽኣል እዩ። እወ፣ ወይ እሳ ቤተክርስትያን ግን ብድሕሪኡ no ነቲ ካልእ እየ ዘፍቅሮ ጌና እንተኢላ ናትኩም ምርጫ እዩ። እወ፣ ግን ኣሎ ምሽ ኣሎ ናይ ቤተክርስትያን ከማን ዝዕሉ። ናተይ ርእይቶ እዩ። እቲ ሓሳብ ኣይተረዳእክን። ኦ፣ እቲ ሓሳብ ኣረድኡና please። እቲ ሓሳብ ሲ ተመሪዕዋ ንዓ ምሽ? እወ። ተመሪዕዋ ግን ቅድሚኡ ምስ ካልእ ሰብ ወፅያ ነይራ፣ እቲ ናይ መጀመርያ ግዜ ማለት እዩ። ካልእ ሰብ እዩ ድንግልና ወሲድላ። እወ። ግን ድሓር ምስ ወለዱ ነቲ ቀዳማይ ድንግልና ዝወሰደላ ክትርስዖ ኣይከኣለትን። እወ። ዋላ ብሕልሚ ክረኣያ ጀሚሩ። እወ። ሕጂ ትነግሮ ኣለኻ ምስኣ ከም ድሓደ ይረኣያ ተዕሎ ኣላ። እወ። እሱ ሕጂ እሳ ግን ጸሊኣቶ ኣይኮነትን ወይ ነቲ ሓደ ኣፍቂራቶ ኣይኮነትን። ኦ፣ ትነግሮ እያ። ጸገም ኣለዋ ክኸውን ይኽእል እዩ። ይረኣያ ክኸውን ወይ ብሓይሊ ዓሚፅዋ ክኸውን ይኽእል እዩ። ሰብ እዚ ብዙሕ ነገር ክኸውን ይኽእል እዩ። ነቲ ቀዳማይ ምሽ ከምዚ ኮይነ ኣይበለቶን፣ ግን ይረኣዩኒ ኣሎ ምሳይ። Okay፣ ከምዚ action ክትገብር ኣይኮነትን። Okay። Okay, okay፣ ትረዲና። Thank you. Thank you ኤፉ። ከምዚ action ኣይኮነትን ኢላ ዘላ ጥራሕ። ደጊመ ከይንበቦ ኣለኹ። Yeah፣ ማለት ከምዚ action ክትገብር ኣይኮነትን ደልያ፣ ትነግሮ እያ ጥራሕ ዘላ፣ ኣብ ልበያ ኣላ። ሕጂ እሱ ግን ኣይፈለጠን ኣሎ ብምንታይ ምክንያት፣ ብፅቡቅ ድዩ ብሕማቅ ሲ። ሕጂ እሱ ግን ሓሪቑ ኣሎ። ሓሪቑ። Of course. ግን ከዘራርባ ኣለዎ ኮፍ ኢሉ፣ እንታይ ዝፀገም? እሞ ያለ። እወ፣ of course, communication. ኣይንፈልና። ሓቂ። ናይ ልባ ንዑ እያ ተፍቅር ትኾን እቲ በዓል ቤታ። Can you hear ኤፍሬም በቲ ስለ ዘሎ? ሚክሮፎን ኣይሰማዕን ኣሎ። ይሰማዕ ኣሎ። Okay, okay, good. Yeah፣ እሳ ናይ ልባ ወይ ንዑ ተፍቅር ትኸውን ትኽእል እያ። Okay. ምሽ ከምዚ ግን ግን ትሓስቦ ኣለዋ። ኣጋጠማስ ኣይንፈልጥና ከዘራርባ ክእል ኣለዎ። ኦኬ፣ ሶ ኤፍሬም ትብል ዘለኻ ሲ ቅድሚ ምሕረቓ ቅድሚ ምሕራቕካ፣ ቅድሚ ፍትሕ ድዩ ቅድሚ ዝኾነ ምግባር ሲ ምስኣ ቅድም ምርድዳእ። ምስኣ እንታይ እዩ ፀገማ፣ ንምንታይ እያ ከምኡ ትብለካ ዘላ ክትርዳእ እወ። ፈትን ኢኻ ትብል። ኮሚኒኬሽን። ከመይ ገይሩ ከረስዓ ይኽእል ክሓስብ ኣለዎ ምእንቲ ውላዶም ኢሉ። ኣብ ሕማቕ ሲ ኣይትኸይድ፣ ኣይትሓስብ። ምናልባት ኣይትረዳእዮ። ንሳ ሕማቕ ትኸውን ትኽእል እያ። ያ። ኣብ ሕማቕ ትኸውን ኣላ። እዚ ከምዚ ምሽ ትረዲካኒ? Like she has, before he thinks badly about what she's saying, maybe her intentions are good. Absolutely. Okay. ቅድሚ ዝኾነ ነገር ምፍፃምካስ ክልተ ግዜ ሕሰብ። ያ። Okay. ቅድሚ እንታይ? Action. ቅድሚ ዝኾነ ነገር ምፍፃምካስ ክልተ ግዜ ሕሰብ። Okay. Think twice before you do anything. ማለት። Thank you. International ኢና። Okay. ሞ ግን ሼር ግን ጥራሕ ኢላቶ ከመይ ትሓስብ ዘላ ምስኡ ምስኣ ኮፍ ኢልካ ትዕልል። Communication, communication ናትና favorite word እያ ኣብዚኣ ሾው። ናዝሬት እያሱ፣ የስ። ኤፉ እዩ ካሜራማን ደሎ። ኤፉ፣ ኤፉ ሰላም ይብል ኣሎ ንኩሎም። ካሜራ ኤፉ፣ ካሜራማን ድዮ ኤፉ ዘሎ ወይ እንቶ ኢላ ትሓትት። እወ፣ ካሜራማን። እወ፣ ካሜራማን እዩ ዘሎ። Wonderful. እቲኣ ባተሪ ናይ ቴሌፎነይ ትወዲኣ እያ። So ንዓይ ጽፈ ዘለኹ። ከመይ ኣለኹም? ደሓን ዲኹም? ሰለሞን ጸጋይኻ ይብል ኣሎ። ክፈትሑ ኣለዉ። ንመን? ነዚኦም ክልተ? እዚኦም። መን እዩ? ውዕለቱ ዘክሪ ነብሰይ ከዓ ይብል። ያ፣ እዚኣ ምስኡ የላን፣ ምስኡ በይኑ እዩ ዝፈትዋ ዘሎ። ሕጂ ንሱ ዓቕሊ ክገብር ኣለዎ፣ ቃል ኪዳን ክቡር ስለ ዝኾነ። ዓቕሊ ማለት? ከምዚ Die zusammenreißen. ያ። ኦኬ። ኦኬ። እንታይ ንዓይ ፈተውኒ፣ በቲ ሓደ ወገን እቲ ናይ ባህልና ኦፒኒየን ኣለኩም፣ እንቲኦም ካልእ ሞደርን ኦፒኒየን ኣለዎም። And ኩላህና ኤርትራዊ ኣብ ዳያስፖራ ኣለና፣ ኣብ ኤርትራ ኣለና። ሕጂ it's good opinion share ክንገብር ብጣዕሚ ብጣዕሚ ጽቡቅ እዩ። So, how are you? ከመይ ኣለኹም ደቂ ኤሬና? ኣለና ዶ? እስኪ ጸሓፉልና። We're still going strong. Absolutely. Going strong, strong, strong. ክንደይ? Strong. How long have you been online? ክንደይ ኦልና ኣለና? ሰዓትን 25። ክንደይ? ሰዓትን ፈረቓን። ሰዓትን ፈረቓን። ኖ። ሰዓትን ፈረቓን። እዋይ ዘረባ ነሎሚ። እዋይ። ቴሌፎነይ ክሳዕ እዋ። ወይ ማይ በል። Absolute። እዋይ ምሽ። ምሽ፣ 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 ምሽ። ሳዕስዕልና ኢልክኻ ሓደ። ሳዕስዕልና። ደሂምና፣ ደሂምና። ኤፍሬም፣ ኣነ ኸማን ከም ናትካ ሓሳብ እዩ ዘለኒ። ወዲ ካሕሰ ይብለካ ኣሎ። Communication is key. Absolutely. Communication ኣብ ብዘይ ሓሶት፣ no matter what፣ ከም ዝበልኩኹም፣ friendship ድዩ፣ relationship ድዩ፣ ፋሚልያ ድዩ፣ እዚ እዚኣ ከምዚ ኢላ ከምኡ ሓሲባ ገለ መለ፣ እዚ ናይ ቆልዑት እዩ። ግን ገለ ክትፈልጡ ግን ደሊኹም ኣብ ናብራ ምስቲ ሰብ ፕሮብሌማ ዘሎ ወይ እቲ ሚስኮሚኒኬሽን ዘሎ ምስኦም ኮፍ ኢልኩም ምስኦም ኢኹም ትዕልሉ። ምስ መንደቕ ኣይኮንካን ትዕልል፣ ምስ እታ ሓንቲ መሓዛ ኣይኮንካን ትዕልል፣ ምስቲ ሰብ ኢኻ ኮፍ ኢልካ ትዕልል ዘለካ። ስለዚ ኮሚኒኬሽን ካብ ኣፍካ እዩ ዝወፅእ። ሕጂ ኤሪወት ብኣንጻር ይማኸሮም ኣሎ። እንታይ ይብላ ኣሎ እሱ? ኣብ ክንዲ ምዝራብ ኮሚኒኬሽን ምጥፋእ። ሓንሳብ ክጠፍእ ኣለዎ ካብታ ጓል። እንታይ ይብል ኣሎ? ንመን እዩ እዚ? እዚኣ? ነቲ ሰብኣይ። ኦኬ። ሕጂ እንታይ ይብል ኣሎ ኤሪወት? ምኽሪ። ንቁሩብ ኣዋርሕ ካብኣ ርሓቕ። ቁሩብ ዕረፍቲ ሃባ፣ ብድሕሪኡ ክትዛረባ ትኽእል ብሬክ ኢኻ። ማለት? ያ፣ ከምዚ ብሬክ። ናትካ ጽቡቕ ነገር ኣብ ሕልሚ ክረኣያ ክጅምር እዩ። ክትነፍኦ እንድያ? ያ። ምሽ ሓደ ሓደ ግዜ እንታይ እዮም ዝብሉ? እቲ ፍቕሪ ግን እቲ ፋየር፣ እቲ ሓዊ ግን ክትውልዖ ግን ደሊኻ መሊስካ፣ ሓደ ሓደ ግዜ ግን ከይድካ እቲ ሓዊ ባዕሉ ይውላዕ። እዚ ዳርጋ ብእንግሊሽን ጀርመን እየ ትራንስሌሽን ገይረ እየ፣ ግን ሆፕፉሊ ይርዳእኩም እዩ። ሓደ ኣለስ ጉድ ሱዛም ዝበሃለ ከዓ ደኺምክን ዲኽን? ደኺምና ንመስል ዲና? ጌና ኣለና፣ ኣለና፣ ኣለና። ቁርብ ውዒ እዩ ግን ደሓን። Thank you ናይ ሕቶ። ኣለና፣ ኣለና። ኣበይ ቢኤምኻ ይሓትት ኣሎ፣ ትግርኛ ተንብቢ ዲኺ ወይ እንቲ መልስልና እባ። እወ፣ ብግእዝን ብላቲን ብእንግሊሽ ጸሓፉለይ ኢኹም። እወ። ሳይሞን ላቫ። ሳይሞን ላቫ፣ ሄሎ፣ ከመይ ደሓን ዶ? እንታይ ተማኽሩኒ? ሕጂ ጸገም ረኺበ ኣብ ሓዳረይ ድሕሪ 6 ወርሒ ከምዚ ክትብል ጀሚራ። ስሙ እንዳጸውዐት ምስቲ ክብረይ ዝወሰደ ምስኡ ክምርዖ ነይርኒ ከምኡ ትብሎ ኣላ። ትረዲእኪ? ኖ። ስሙ እንዳጸውዐት ምስቲ ክብረይ፣ ድንግል ማለት እዩ፣ my value, my ኦ፣ ኩሉ ኣንብብዮ ቀድም ንሶም ይርድኦም እዩ ድሕሪኡ። ኦኬ፣ ንሕና ኦኬ። ስሙ እንዳጸውዐት ምስቲ ክብረይ ዝወሰደ ምስኡ ክምርዖ ነይርኒ። ሎሚ ኣብ ሕልመይ ምስኡ ሓዲረ ደስ ዝብል ለይቲ የሕሊፍና። ኦኬ። እንዳበለት ድቃስ ከሊኣትኒ። እንታይ ከም ዝገብር እውን ጨኒቕኒ። በጃኹም የሕዋት ምኽርኹም። It's the same, basically the same topic. ኦኬ፣ እንታይ ኣገን ንገርና ንኩላህና። ንሱ ብናቱ እንዲ ጽሑፍ ዘሎ ወይ ብናቱ ኣይገነ ናቱ own story እዩ? It's his own story. I completely finish ኣይገበርኮን። ኦኬ። ምኽሪ ኣድልይኒ ስለ ዝጸሓፈ ኦኬ። ኣንቢበዮ። It's the same ሓወይ ናተይ። Like ኤፍሬም ዝበላ ኣነ ርእይቶ ሂበ ጸኒሐ፣ ሊዱ ርእይቶ እቲኦም ሂባ ካልእ ከማን ጸኒሓ። ኢሎም ብሬክ። ኣብቲ ኮሜንትስ ካብ መሊኡ ርእይቶ ጽሒፎምልና ኣለዉ። So በዓልቲ ቤቱ ድያ? እወ፣ በዓልቲ ቤቱስ ከምኡ ከምኡ ትብሎ። ናይ ካልእ ዓርኪ ትፈቱ፣ እዋይ። ናይ እቲ ክብረይ ዝወሰደለይሲ ብዛዕባኡ እዩ ጥራይ ዝሓልም ዘለኹ። ከምኡ ትብሎ ኣብ ኣፉ። ሞ ከረስዓ ክኽእል ኣለዎ። ንሱ ክረስዓ? ንዓስ ከም ከረስዓ። ዘይትዝክሮ ነቲ ናይ ክብራ ዝወሰደላሲ ከም ዘይትዝክሮ ክገብር ኣለዎ። ኣሃ፣ መሊሱ ብዙሕ ነገር ከፍቅራ ኣለዎ። ያ፣ ፍቕሪ ክህብ ኣለዎ። ከም ተፍቅሮ ክገብር ኣለዎ። እወ፣ ግን እንታይ ይገብሩ? ንሱ ብዙሕ ቦታታት እቲ ድሌት ናታ ከጽንዖ ክእል ኣለዎ። እወ። እንታይ ድሌታስ ከንብብ ኣለዎ። ንከምኡ እሱ እንታይ እዩ ኣጉዲሉ ዝብል? ከይኸውን ኢኻ ከምኡ ትብል ዘለኻ። ናይ ኣጉደለን ቅድሚኡ ደጋጠመ ነገር እኳ እዩ ድኾን ደሎ። ንዑ ነቲ ቅድሚኡ ዝነበረ እያ ትዝክር ደላሳ። ግን ንዑ ነቲ ቅድሚኡ ዝነበረ ንኽትርስዕሲ ክድብሳ ክእል ኣለዎ። እወ። እወ። Absolutely, absolutely። ማለት ኮሚኒኬሽን መለስኩም የድልየኩም እዩ ክትፈልጥ እንታይ ድልየት ኣለዋ። እሱ ሕጂ ኤፍ እንታይ ይብላ ኣሎ መስለኒ ከም ትረድኣኒ፣ እሱ መሊሱ ክጽዕር ኣለዎ ኣብ ትሕቲ ኣካል። ነቲ ክሳይስ ክትርስዖ። እሱ ካብኡ ክበልጽ ኣለዎ። እወ፣ እወ፣ እወ። ያ፣ ሓቅኻ፣ ትረድእኒ። ሓቅኻ። Absolutely። ሓደ ኸ ይብለክ ኣሎ፣ ሊዱ። Hey. ሲልቪ ኤቫ። Hi, Can you ሲልቪ ኤቫ። ask Lidiana to say the word ኣሰበይታት? ኣብ ክንዲ ሰበይቲ እንታይ ኢኻ ትብሊ? ሰበይታት? ሰበይታት። ሰበይታ፣ ሰበይታ፣ ሰበይታ። እንታይ እያ ነራ እቲኣ ሓቂ ቃል? ደቂ ኣንስትዮ? Yay! መሃር ኣለኹ፣ ይመሃር ኣለኹ። ወይ ኣንስቲ ኸዓ ትብሊ ትኽእል። ኣንስቲ። ደቂ ኣንስትዮ፣ ኣንስቲ። ግን ሰበይታት፣ it just sounds better. ኣነ እንታይ ድየ ትማሊ ኢለ? ትግርኛ ኮንኩን ዝመሃር ዘለኹ፣ ሊድያኒዝ እየ ዝምህረኩም ዘለኹ። ማለት ናተይ ቋንቋ ትግርኛ ገለመለ፣ እንግሊሽ ገለመለ፣ ኩሉ ቋንቋ ናተይ ባዕለይ ዝሰርሖ ዘለኹ እየ። ሕጂ ዲክሽነሪ ናይ ሊድያኒዝ ክንጅምር ኢና። Alright, come on, guys, ጸሓፉልና ሕቶታት ሕተቱ። ኢንስታግራም ኣትሓዝለይ፣ ቴሌፎነይ ባትሪ ወዲኣ እያ። ኦኬ፣ ሓንቲ ናዝሬት ሓፍትና ጽሒፋትና፣ ናዝሬት Yeah. ያሱ። ኦኬ። ዊንቱ፣ ኣነ ክሓተኪ ዝደሊ ኣለኒ። ኣብ ሕቶያ ክኣቱ ብልቢ ዝፈትዎ ዓርኪ ኣለኒ። ኦኬ፣ wonderful. ከም ዝፈትዎ ምስላ ዝፈልጣ፣ ከም ዝፈትዎ ስለ ዝፈልጥ ክሕርቐኒ ክገድፈኒ ጀሚሩ። ኣነ ግን ንዑ ክብል እየ ስደት ወፅየ። እዋይ፣ ናበይ ከይዶም ኣለዉ? ዓበይ ዓዲ? I don't know. ኦኬ። So, እንታይ ትብል ንስኻ? ኩሉ ኣይርድእና again. Okay, so she loves someone, yeah? And ንዑ ክትብል ካብ ኤርትራ ወፅያ። ኦኬ። ናብ ስደት። ናብ ስደት። ኦኬ። ሕጂ እሱ ክገድፋ ክርሕቃ ጀሚሩ ኣሎ። እንታይ እዩ ዝገብር? ገለ ኢሉ ድዩ? No. Just he's starting to disappear from her. Oh, why? That's not nice. ሕጂ ኩሉ ናብራኣ ማለት ፋሚልያ ቻው ኢላቶም፣ መሓዙታ ቻው ኢላቶም፣ ስራሓ፣ ትምህርትኣ፣ ኩሉ ቻው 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 ኢላ ንዑ ክትብል። ሕጂ ከምኡ ኣብ ወፃኢ ከምኡ ክገብራ ጌጋ እዩ፣ really ጌጋ እዩ። ስለዚ በይና እያ ዘላ። ምናልባት መሓዙር ምናልባት የብላን፣ ፋሚልያ ምናልባት የብላን ኣብዚ ስደት። That's not nice. Yeah. ሶ እንታይ ክትገብር ኣለዋ? ትቅጽል ኣላ ድያ ወይ ሓንቲ እያ ጽሒፋ ወይ ኣብ ዩቲዩብ እያ ትጽሕፍ ዘላ? ኣብ ዩቲዩብ እያ ትጽሕፍ ዘላ፣ ንሳ እያ ጥራይ ዘላ። እሞ ግን ሰብ ኣለኪ? ፋሚልያ ግን ኣለ? ኖ፣ ዌል፣ መጀመርያ ከም ዝበልኩኹም ንኩልኹም ኮፍ ክትብል ኣለዋ፣ ምስኡ ክትዕልሎ ኣለዋ። ስማዕ፣ ስለምንታይ ኢኻ ከምዚ ትገብር ዘለኻ? ክርድኣ ኣለዎ። ስለዚ ከምኡ ክገብር ከማን ጌጋ እዩ፣ ኣብሶሉትሊ ጌጋ። ምስ ኣረድእኪ ምናልባት ትመሪዖም ድዮም ወይ ኣይትመርዖን? It doesn't say. ኣይነገረትን። ኦኬ፣ ኮሚኒኬሽን ምስ ገበርኩም ክነግርኪ ይኽእል እዩ። ደልዩ ድዩ ወይ ድልየት የብሉን ወይ ስለምንታይ ከምኡ ዝገብር ዘለዎ። And መሓዙት ወይ ፋሚልያ ግን ገለ ኣለኪ፣ ምናልባት ምስኦም ቁሩብ ተትጸንሒ ትኽእሊ፣ ከምዚ ብሬክ ትህብዮ፣ I don't know፣ ሰሙን ድዩ ክልተ ሰሙን፣ ድሕሪኡ መሊስኩም ትረሃቡ፣ ትዕልሉ። ግን ከምዚ ቀልጢፍኩም ገዲፍኩም፣ that's not good። ስለዚ ፍቕሪ ግን ኣሎ፣ መጀመርያ ፍቕሪ ግን ጀሚሩ፣ that means ገለ ፍቕሪ ነሩ። ብከምኡ ብቀልጢፍካ ክትዓጽዎ የብልካን። So communication, take a little break፣ ትረሃቡ፣ ዕልሉ። ግን ጌጋ እዩ እቲ ዝገብር ዘሎ። I don't agree with that. ያ፣ ሕጂ ኸኣ ከምዚ ካብኡስ ዲፐንደንት ኮይና ኣላ፣ ምሽ ዶ? Of course. And እዚ ሓደገኛ እዩ። ከም ጓል መጠን ካብ ሰብኣይ ክትደሊ it's very hard. I know ንዑ ኢልኪ ኢኺ ወፂኺ፣ ስለዚ ዲፐንደንት ኢኺ ዘለኺ፣ ግን ሕጂ ክትፅዕሪ ኣለኪ። It doesn't matter ናትኩም ፊውቸር ከመይ ክመስል፣ ምስኡ ክትቅፅሊ ዲኺ ኣይትቅፅልን፣ ግን ናትኪ ኦውን ገለ ነገር ክስ ክህልወኪ ኣለዎ። ከምዚ ሕጂ እንተገዲፉኪ what do you do? You know, because በይና እያ። እሱ ሕጂ ምናልባት you know ሰብኣይ ስለ ዝኾነ ይቀሎ ክኸውን ይኽእል ናብራ። እስኺ ግን ጓል ስለ ዝኾንኪ ናትኪ ነገር ክትፈጥሪ ኣለኪ። ትምህርቲ ድዩ፣ ስራሕ ድዩ፣ ጆብ ክህልወኪ ኣለዎ። I don't know, like ናትኪ ፍሬንድስ ክህልወኪ ኣለዎ። ንዑ ኢልኪ እሱ ዓለም ክኸውንስ የብሉን። You know what I mean? ሓቂ ሂሂ ግን ከም yeah, no, no, absolutely, I don't disagree. ሓቂ ሂሂ ናታ ናብራ ናታ ነብሳ ዓለም እያ፣ your own life። ግን ከምኡ ከማን ክገብር I don't know, it's not nice. Yeah, ግን it doesn't matter, like ዝኾነ ሰብኣይ። Yeah. Okay, let's do one last question. ድሕሪኡ ፓውዘ። ፓውዘ። ቅድም ቁፅሪ 10። Okay. ኤፉ ኸ ይሕግዘና ኣሎ በቲ Well, thank you ኤፉ። ኩልኹም thank you ኤፉ ብሉ። መልሲ ሂባትና፣ ሂቡና እቲ ካብ ፈረንሳ ዝወለደ። Oh, hey. Bonjour, bonsoir. Comment ça va? ይቐንየለይ ደቂ ኤሬና ሽኩራት ስለቲ ምኽርኽን። ካብ ሎሚ ጀሚረ ንሊድያ ጓለይን ዮኣኺም ወደይ። Oh, her name Lydia. Is Lydia. Hey, wonderful name. ዮኣኺም ወደይ ትግርኛ ክላምዶም እየ። Thank you very much. Oh, mwah. Thank you. You're welcome. De rien. De rien. De rien. De rien. De rien. De rien. French is so nice. I love it. ከምዚ ዋ ዋ ዋ ዋ። ሰብ ብፍሬንች ኣክሰንት ክዛረብ እንከሎ ደስ ክብለኒ መዓት እዩ። The bonsoir, especially English ክዛረቡ ኮይኖም። So, what is your name? What is your name? My name is I like baguette. ክጽብቕ። Absolutely. I love French accent. ጥልያን ኣክሰንት ከማን ፈቱ እየ። ጀርመን ኣክሰንት ግን፣ ጀርመናዊ እንግሊሽ ክንዛረቡ ኮይኖም no, don't do it. No, no, ፈሊጠኩም እየ። ግን ከምዚ ጽቡቕ ኣይፍተውንን እዩ ብዙሕ። ይቀኒና ዝፀሓፍኩም። እቲኦም ሕጂ ላይፍ ዘለዉ ፀሓፉና፣ እቲ ሕቶታት ዝሓተትና መልሲ ሃቡና please. ሚልዮን ሚሊ። ሚልዮን ሚሊ? Like how many? Just one more or? ሓንቲ ሞ እንድሕሪኡ ወዲእና። Okay. ሚልዮን ሚሊ በል ክንብበልኪ፣ okay? Okay. Hi ሚልዮን። Thank you. ሶሪ ዊንታ፣ ኣብዚ እዋን ጠንቂ ዘይምስምማዕ ዓይነት እዩ ኮይኑ ዘሎ። ዓበይቲ ኣዝዮም ውሑዳት እዮም። So ዓገብ ዝብል ስለ ዘየለ ብኣግኡ ክሰማምዑ ተዘይክኢሎም ብሰላም መንገዶም እንተመርሑ ተመራፀ እዩ ስስ። Okay, ናይ መን ስቶሪ እያ እዚኣ ነዳ? I think it's because of እቲ እታ ሰበይቲ ምሽ ትብሎ ነይራ፣ I dream of my ex-boyfriend. Okay. ሕጂ ንሱ እንታይ ብላ separate ክኾኑ ኣለዎ? ሕጂ ያ፣ ምክንያቱ ዓበይቲ ሰባት ውሒዶም ስለ ዘለዉ፣ ምሽ ከምኡ ይብል ኣሎ፣ ዓበይቲ ሰባት ውሒዶም ስለ ዘለዉ ሲ መመንገዶም እንተመሪፆም ይሓይሽ፣ ከምዚ ዝዓርቆም ተሳኢኖም። ምሽ ይብላ፣ ከምኡ ይብል ኣሎ፣ ተጋግየ እንተ ሚልዮን ሚሊ። ሶሪ ዊንታ፣ ኣብዚ እዋን ጠንቂ ዘይምስምማዕ ዓይነት እዩ ኮይኑ ዘሎ። ዓበይቲ ኣዝዮም ውሑዳት እዮም። ሶ ዓገብ ዝብል ስለ ዘየለ ብኣግኡ ክሰማምዑ ተዘይክኢሎም ብሰላም መመንገዶም እንተመርሑ ተመራፂ እዩ። ቅድሚ ባዕሎም ክፈትሑ ከዓ ክፅዕሩ ኣለዎም። ያ። ካብ ሰብ ከይተፀበዩ። እንታይ ግን ነጥቢ ኣምፅኡ ኣሎ፣ ከምዚ ዝማኸረና ሰብ ሲ ዓበይትታት ይድልና እዩ። ውሑዳት ኣለዉ ኣብ ወፃኢ ይብል ኣሎ። ሶ ሓድሽ ነጥቢ ዘምፅእ ዘሎ ማለት እዩ። ኦኬ፣ ያ። ካብ ዓበይቲ ካብ ሰብ ክንፅበት የብልናን። ሓደ ፍርሃት ኣምላኽ ክህልወና ኣለዎ። ናይስ። ያ፣ ስለዚ ኣብ ክንዲ ካብ ሰብ ምፅባይ ኤፎ ይብል ኣሎ፣ ፍርሃት ኣምላኽን ንሕና ባዕልና ክንፅዕር ከዓ። Absolutely. Absolutely. Thank you, Million, for your opinion. That was it. That was it. I had fun. ሓቂ, life is difficult. Oh my God. Internet connection, በዝን በዝን በዝን። But so fun. It is fun. It is fun. It is fun. And ሓደ ሕቶ ኣለና። ሓንቲ ላስት ሕቶ፣ ሓንቲ ላስት ሕቶ። ሽመይ ኣይትንገርዮም። ሽመይ? ኦኬ፣ ከይትነግረና። ኣነስ ምፍቃር ኣብኒ፣ ከፍቅር ደለ እንታይ ክገብር ኣለኒ ግን? ፕሊዝ ሽመይ ኣይትንገርዮም። ኦኬ፣ ሓራይ፣ ሶሪ። ኦኬ። እሞ ክንደይ ዓመትካ ሃኒ? ፈሊጠካ እየ። ኦኬ። That is so sweet. ግን እንታይ እዩ ኮይኑ? እንታይ እዩ ስምዒት? ኣይረኽብን ድዩ ዘሎ? ኣይረኸብካን ዲኻ? ወይስ ገና ኣብ ካልእ ዓለም ኢኻ ዘለኻ? ያ። እንታይ እዩ? ወይ ንእሽቶ ዲኻ ዘለኻ? ሕቶ ትሓቲ ኣለኺ። ያ፣ ያ፣ ስለዚ ኢንፎርሜሽን ቁሩብ ተይሂብና። ፍቅርስ ብኸመይ ይሕዘካ ኢኺ ኤክስፕሌን ትገብሪ ዘለኪ? ፍቅሪ ከመይ እዩ? ከምዚ ፋልፋለ ድዮም በሃሉ? ባተርፍላይ? ባተርፍላይስ፣ ያ። ፋልፋለ ድየን ዝበሃላ? ከምዚ ፋልፋለ ኣብ ልብኻ ከምዚ ዝዝዝዝ ዝብላዕለ ደ? ጽብላዕለ። ፋልፋለ ወይ ጽብላዕለ ኣብዚ ልብኻ ከምዚ ዝዝዝዝ ትብል። ሕጂ እቲኣ ጓል ኩሉ ግዜ ትሪኣ ከምዚ ዘረባ ይጠፍአካ ከምዚ ትብል። ዓይንኻ ከምዚ ትብል። እቲ ትበሎ ዝደለኻ ይኣብየካ። That's love. ከምዚ ደይኸውን ክትገብር፣ that's love. እቲ ፖቴንሻል ከማን ምሻ ኣሎ ከምዚ ከምኡ ድያ ትሕቶ ወይ ባዕለይ ናተይ ድልየት እየ ዝነግር ዘለኹ? ናተይ ድልየት ዝዛረብ ዘለኹ ወይ ከምኡ ድዩ ማለት? ፍቅር እንደልዩ ምፍቃር ኣብይዎ። ምፍቃር እንታይ እዩ ምፍቃር ኣብየካ? ፈቲንዎ ዲኸ? ፈቲንዎ ድዩ ወይ ጓል ኣላ ድያ ምስ ኩሉ ግዜ ተብሎ? ኢንፎርሜሽን ወስደደልና ሽምካ ከይነገርካ ኢንፎርሜሽን ቀፅል። ግን ደሓን እቲ ኣዛንታ ዝነገር ዝነበርኩ ምናልባት ከዓ ይጋጠሞም ክኸውን ይኽእል። እንታይ እንታይ? ፈቲኑ ፈቲኑ። ከመይ ድዩ ፍቅሪ ክሕዞም? ምስ ኣወዳት ጥራይ ድቕመጥ ተኮይኑስ ፍቅሪ ክሕዞ ኣይክእልን እዩ። ከምኡ ድዩ? ማለት ከመይ እዩ? ድሕር ኣዋል ዋላ ኣብ ከባቢኻ ጓል ተልያስ ደስ ትብለካ። እወ፣ እወ። ሕጂ ግን ጓል ተደላ ግን እንታይ ከፍቅር? እወ፣ ሓቅኻ፣ ሓቅኻ። ግን እቲ ኢንፎርሜሽን ሰደደልና ክርዳኣና። ስለዚ ሓንቲ ዛንታ፣ ሓንቲ ሴንተንስ ክንሰድረልካ፣ we have too many questions። ግን ደሓን ንቀፅል። እቲ ፍቅሪ ግን one day ክሕዝካ እንዲ እቲ ፍቅሪ ከምዚ ፅምላዕለ ኣብ ነብስኻ ከምኡ ክስማዓካ እዩ። ናብ love@lyetv ፅቡቅ ኣግሊፅካስ ክፀሓፈልና። ኔክስት ታይም ላይቭ ክንመፅእ እንከለና ከዓ ፅቡቅ መልሲ ቀሪብና ክንፀንሓካ ኢና። Okay, that's right, that's right. ሳብሪና። ኦኬ። ኤፉ ሕጂ ካ ተበራቢሮ። እስከ። ፕሊዝ። ሳብሪ ዘካርያስ ሓይታትክን። ሃይ ሳቢ። ሓንሳ ሓንሳ፣ ሳምሪ ዘካርያስ ኣበይ ኣለኻ? ሰቢር፣ ሰቢር። ሰቢር፣ ሃይ ሰቢር። ምኽሪ ደኣ ሃቡለይ። ኣነ ምስ ጻዕዱ ተፈትየ ኣብዚ ዘለኽዎ ቦታ ምስ ጻዕዱ ጠፊአ። ምስ ጻዕዱ ጠፊአ። ኣብዚ ዘለኽዎ ቦታ ሓበሻ በሃል የለን። ብጣዕሚ ዕዋላ ኮይነ። ሓሽሽ እውን ሰቲ። ምኽሪ ናባኹም። ሓሽሽ። ዋይ፣ ሕጂ እንታይ ኤርትራዊ መሓዘ ወላ ሓደ የብሎም? ያ፣ ጸሚእዎ ሲ። ሓሽሽ ጀሚሩ። ኣብቲ ዝቕመጠሉ ቦታስ ኤርትራዊ የለን። ጸሚእዎ፣ ምስ ጻዕዱ እዩ ጥራይ ጠፊኡ። እቲኦም ጻዕዱ ሓሽሽ ስለዚ ይገብሩ ኮይኖም። እዋ፣ ሓበሻ ምስ ጻዕዱ ጸሚእዎ ምሽ ኣሎ፣ ምስኦም ለሚዱ ጻዕዱ ጥራይ። እቲ ባህሊ ምስኪናይ። ናይ ሓበሻ ጠፊእዎ፣ ናይ ድራግ ገለ ኮይኑ ኣሎ። እዋ። ሕጂስ እንታይ ትመክሩኒ? ዓዲ ቀይር ኣሎ። እዚኦም ኩሎም ሓበሻ ሕጂ ኤርትራዊ ዓዲ እዮም ዝቀይሩ ዘለዉ ብሰንክና። ብዙሓት ኣለና። ስለምንታይ ዓዲ ትቀይር ኣለካ? ኤልዋኢ ከምኡ ኢሎምና። ዋው፣ ቅድም ሓሽሽ ሓቂ ንዛረብ፣ ድሮጋ ጽቡቅ ኣይኮነን፣ ኦኬ? ድሮጋ ክትገድፍ ኣለካ። ስለዚ ናትካ ናብራ፣ ናትካ ነብሲ ሓንቲ እያ ዘላትካ። ሕጂ ጽቡቅ ክትበልዕ ኣለካ። ጽቡቅ ኤነርጂ፣ ጽቡቅ ኢኻ ትእቱ ናብ ነብስኻ። ከምዚ ደይኸውን ኣልኮል ድዩ ወይ ድሮጋ ድዩ ንዓኻ ስለዚ ኣይዕብካን ስለዚ ኮይኑ ግደፍ። First of all። ካልኣይ፣ ኣብ ፌስታታት ከማን ኣብቲ ገዛውቲ ግን ሰብ ኤርትራዊ ግን የብልካን። ኣብ ኢንተርኔት ረኣዮ፣ ጉግል ፌስታታት ኣበይ ዓዲ ኣሎ። ምናልባት ኣይፈለጥኩን ካበይ ዓዲ ዝኾንካ፣ ግን ንማለቱ ጀርመን ግን ኮይንካ ናብቲ ፌስቲቫል ኪድ ወይ ናብቲ፣ I don't know፣ ከምዚ ዲስኮ ናይ ኤርትራዊ ግን ኣሎ፣ ናብኡ ኪድ። ሓደ ግዜ ኣብ ሰሙን ብማንኪና ጌርካ ወይ ባቡር ጌርካ ናብቲ ካልእ ጎደና ትኸይድ። ጎደና ኣይኮነን፣ ቦታ፣ ቦታ ከይድካ ኣብኡ ሰብ ርኸብ፣ ከም ኣመበልኩ። ግን ድሮጋ ፕሊስ ግደፍ። ኦኬ፣ ዋን ላስት፣ ግን ድሕሪኡ ወዲአ እየ። ሻይን ኮነ። ኦኬ። ሃይ ዊንቱ and ሊዱ። ሄይ፣ ሄይ። ተኽለዝጊ ሃይለ ዝጽሕፈልና ሃይ፣ ኣሎ። ሃይ፣ ከመይ ኣለኻ? ደሓን ዲኻ? ከመይ? ኣነ መደብክን ይከታተሎ እየ። I like you both, sweet girls ደቂ ኤሬና። We like you too. ኣነ ኣብ ኢታሊ እየ ዘለኹ። ክሓተክ ኣበይ ኣሎ? ኢታሊ። ሃይ። ቻው። Come stai? ክሓታ ደልየ ዘለኹ፣ ኣነ ዝፈትዋ መሓዛይ ኣፍቂርያ። እንታይ ክገብር? መሓዝኡ ፈትይዋ ኣሎ? ትፈልጡ ኢኹም ሕጂ እንታይ ዝብል ኮሙኒካሲዮነ ብጥልያን፣ ያ? ኮሙኒካሲዮነ፣ ቁሩብታ መሊስካ ኢንፎርሜሽን ግን ወሲኽካ would be better። ግን ትፈትዋ ኮንካ፣ simple again፣ ኮፍ ኢልካ ንእሽቶ ፊዮሪ ገዚእካ፣ ዳ ካፌ ወሰዳ፣ ድሕሪኡ ትነግራ፣ ኣሞረ፣ ብጣዕሚ ይፈትወኪ እየ፣ ልበይ ንልብኺ ፈትይዋ፣ ብከምኡ you and me together ፍቕሪ ከም ኣንብበልኩ ኣነ። እቲ ኢንፎርማሲዮን ስለዚ ብዙሕ ዘይሃብካና፣ I don't know፣ ግን ንናትኩም ፊውቸር good luck። I hope ኦኬ ክትብል እያ ንናትካ ፍቕሪ፣ and I hope እስኹም ክትምርዐዉ und ክትወልዱ ኢኹም፣ I hope። ግን ወንቲ ሓፍተይ ኣትሓዝለይ ወዲአ እየ ኣነ። ሶሪ። ውዒኒ እዩ ነዊሑ። ኦኬ። ያ? Absolutely no problem. ኦኬ። ኤፉ ይቀንየልና። 20 ይቀንየልና። ዊንቱ ይቀንየልና። ደቂ ኤረና ይቀንየልና። ካብ ኩሉ ዓዲ ዝመጽኹም ሎሚ ናይ thank you፣ thank you ኢና ገርና፣ ላይፍ ገርና፣ እተን ኩለን ሕቶታት ኮሚኒኬሽን ክንገብር ብከምኡ ኢና ገርናዮ። ብጣዕሚ ሕጉስቲ እየ፣ ይመስግነኩም እየ ኩልኹም ዝመጽኹም። ፈልጥ እየ ሓደ ሓደ ካባኹም ካብ ስራሕ መጺኹም ደሂምኩም ንዓና ላይፍ ቻት ክትገብሩ። It's very, very nice of you. ብኢንስታግራም ቀጽሉ ጽሓፉልና፣ and ግን ግዜ ኣለና ክንጽሕፈልኩም ኢና። Otherwise next Thursday ክንምለስ ኢና። And until then, mwah, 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 mwah. I love you. You are amazing. And ደቂ ኤረና, I see you soon. Mwah. Bye, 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 bye. Live from Frankfurt. Bye.